ኦኬ፣ የቐንየልና ሓድነት፣ ባዕልና ነብስና ከነመስግን። ርሑስ ኣውደ ዓመት ደጊመ ደጋጊመ ካብ ላዕሊ ስጋብ ታሕቲ ገዛና ኩልኹም፣ ጋሻና ከዓ እንቋዕ ደሓን መጻኻ። ከምኡ እውን ቴንክ ዩ ከም መተሓሳሰቢ ከነቕርበልኩም። እዚ መደብ እዚ ብስኒትና.com ይመሓላለፍ ስለ ዘሎ፣ ስኒትና.com ምስ ምሉኣት ስድራ ቤትካ ርሑስ ኣውደ ዓመት እንቋዕ ከኣ ኣብቅዓካ እንዳበልና፣ ከምኡ እውን ቁሱን ሓውና እዚኣ ከይበልኩ ክወርድ ስለ ዘይደለኹ፣ ቁሱን ሓውና ስኒትና.com ርሑስ ኣውደ ዓመት በልለይ ኢሉ መልእኽቲ ብድሕሪት ስለ ዝሰደደለይ ርሑስ ኣውደ ዓመት ይብለካ ኣሎ። እሞኒ ሓይሊ መንእሰይ ክቡር ሓው እንድሕር ኣለኻ ኮንካ እቲ መደብ ናይ ሎሚ ዝመርሖ ሓይሊ መንእሰይ ክኸውን ኣሎ። ምስኡ ከኣ ቁሩብ ከኣ ንሕና ከኣ ኣብ ታሕቲ ኮይንና ከኣ ወስወስ ክንብል ኢና እሞ ኣብ ታሕቲ ከኣ ንተሓጋገዙና። ጸርፍን ገለን ቁሩብ ጥንቀቕ ኣሕዋት። ሓድሽ ዓመት እዩ፣ ቁሩብ ምዕብልን ገለ ከነእትወላ ኣለና። ካብ ጸርፊ ዶ ገለ መለ ዶ ገለ መለ ንብል። ከራዳ ህንህን ኢልካ ጽን ኢልካ ምስማዕ፣ ከምኡ እውን ከምዛ ካብዚኣ ናይ ሎም ንላዕሊ ጋሻ ክትረኽቡ ትኽእሉን ኢኹም ዲኹም? ኮይስ፣ ቴንክ ዩ ኣስመራ። ኢድኩም ሓፍ ኣቢልኩም እውን ኣብ ሕቶ ኣይትሕመቑ። ኣብ ሕቶ ደሎ እቲ ኣብቲ ርእስቲ ሒዝዎ መፂኡ ዘሎ ኣብኣ ንኽትሓቱ፣ ካብኣ ከዓኒ ቁሩብ ፈልከት ከይበልኩም በትሪ ሓቂ ከዓ ትፈልጥዋ ኢኹም። ፈልከት እንድሕር ኢልኩም ተሃዲድ ዘይኮነስ ቁሩብ እንተኣሽሙ እዩ። ሓይሊ መንእሰይ ኣለኻ ዶ ክቡር ሓው? ሓይሊ መንእሰይ ኣለኻ? ሰላም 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 ክቡራት ኣሕዋት፣ ታንኪ ሓድነትና፣ ርሑስ ሓድሽ ዓመት፣ ርሑስ ኣውደ ዓመት ይግበረልኩም ንኩልኹም። ኣለኹ። ንዓኻ እውን ምስ ሙሉእ ስድራ ቤትካ እንዳበልኩ። ታንኪ ዩ ታንኪ ዩ ታንኪ ዩ ሓድነትና። ሰላም እውን ደጊመ ንምሉእ ገዛ ናብ መደብና ክንኣቱ ጋሻ ምሳና ስለ ዘሎ ኣቐዲመ ብሽመይን ብሽም ገዛ ሰላምታና እንዳቕረብኩ ንጋሻና እንኳዕ ደሓን መጻእካ እንዳበልኩ ከምቲ ንቡር ኩሉ ሻዕ ነቲ ፓልቶክ ዝዓል ድዩ ዕምባባ ድዩ ኩሉ እቲ ዘለኩም እዚ ገዛ ስለ ዝምውሎን ዝኸፍሎን እውን ደጊመ ሰፊሕ ኣርእስቲ ሒዝዎ ዘሎ ክቡር ጋሻና ናይ ሎማዓንቲ ንቐዳም ምሳና ዘምሲ ሳጉ ኮስን ብቁሱን ትፈልጥዎ ትኾኑ ተኽለ ብርሃን ተኽለ ሚካኤል። ሕጂ እውን ደጊመ እንኳዕ ደሓን መጻእካ። ገዲም ተጋዳላይ ተቓላሳይ፣ ሕጂ እውን ኣብ ቃልሲ ንሓርነታዊ ቃልሲ እጃሙ ዘበርክት ዘሎ ሰፊሕ ኣርእስቲ ሒዙ መጺኡ ኣሎ። ካብቲ ኣርእስቲ እውን ሓደ ኣገዳሲ ኮይኑ ዘሎ እቲ ሓርነታዊ መሬታዊ ናጽነትን ሰላማዊ ቃልስን ናይ ዘሎ ሓርነታዊ ኣንጻር ግፍዓዊ ስርዓት ኣብ ሃገርና ዘሎ ብኸመይ መጺኡ ስለምንታይ ንዝብል ሕቶታትን ነቲ ህሉው ኩነታት ናብዚ እዋን እዚ ሃገርና ናብዚ ሕጂ መሪሓቶ ዘላ ኩነታት እውን ሓደ ሓደ ሓድሽ ሓበሬታታት እውን ክበና ደጊመ እንቋዕ ደሓን መጻእካ ጋሻና። እቲ መደብ ንዓኻ ክንገድፎ ኢና። ብዝተኻእለ ከዓ ክቡራት ኣሕዋት ናብ ጋሻ ዝቐንዐ ጸታት ኣይክንጻወርን ኢና። ብዝተኻእለ ብምክብባር ነቲ ገዛ ናይ ሎሚ ምሸት መደብና ንኽንመርሕን ክንኣልን ንስኹም ተሓባበሩና። ቁሱን ክቡር ጋሻና መደብ ናባኻ። ሕጂ እውን እንቋዕ ደሓን መጻእካ ክቡር ጋሻና። መደብና ባጋ ናብ ጋሻና ክንሰጋግሮ። ኦኬ፣ ስማዕ ኣለኹ ዶ ክቡራት ኣሕዋት? ሜቢ ጋሻና ንዓይ ሰምዓኒ የለን ከይኸውን። ኦኬ፣ ኣይሓዛን ጸኒሕካ ትወድቀካ ኣላ ማለት እዩ። ወዲቓትካ ኣላ ኢልካ እያ። ኦኬ፣ ተዓብየኩም ኣላ። ኣይ ቲንክ እስከ ንዓይ ትሰምዑኒ ኣለኹም? ንጋሻና ትሰምዕዎ ጸኒሕኩም ዶ? እታ ማይክ ክሕዛ ስለ ዝጸንሐ ግን ኣነ ድምፂ ሰሚዕ ኣይጸናሕኩን። እስከ ምልክት ኣይተሰምዐን ጋሻና። ታንክ ዩ። ጋሻና ፈትና ኣነ ምስትኩ ማይክ እስከ ሓዛ። ኦኬ፣ እና ኮምፒውተር ጸገም ገይራ ኣላ ማለት እዩ። ቁሩብ ተጸመሙና። እስከ ጋሻና ኣብሶሉት ወጽ ኩን እዚኣ ሰከንድ ሬድ ኦፍ ክገብረላ ኩሱን እያ ዘላ። ግን ኣይ ዶንት ኖ ኩሱን እያ ዘላ። ሰከንድ ኒክኔም ናይ ጋሻና እንተኮይና ሬድ ኦፍ ክገብር ምልክት ካብ ጋሻና እንተዘይኮነ ጋሻና ዋላ ወፂኹም እተው ኮምፒውተር ኣብሶሉት ዋላ ኣጥፊእኩም ካልኣይ ግዜ እተው ሜቢ ኣብኡ ከይኸውን። እቲ ክስማዕ ኣሎ እዩ ጠቅጠቅ ክብል ከሎ ግን ድምፂ የለን። ሓንሳእ ንፀመም። እዚኣ ካልኣይቲ ኒክኔም መፅያ ኣላ ኢዳ ልዒሉ ኣሎ ኩሱን። እስከ ክፍትን እየ ንዓ ሬድ ኦፍ ክንገብር። ኦኬ። ኦኬ፣ ሕጂ ክስማዕ ዘለኹ? ኦኬ፣ ፐርፌክት። ጋሻና እሳ እያ እታ ኒክኔም ክሓትት ጸኒሐ ምርግጋእ። ኦኬ፣ ጎ። ሕራይ። እምበኣር ስማዕ ኣለኹ ምሽ? ሓደ ሓደ እስኪ ክበርለይ። ኦኬ። ርሑስ ሓድሽ ዓመት ንኹልኹም። ዓመት ራህዋን ቅሳነትን ክኾነልና፣ እዚ ተጀሚሩ ዘሎ ናይ 2017 ውዕውዕ ቃልሲ ድማ ኣብ መፈጸምትኡ ክበጽሕ 2018 ብምሉእ ተስፋ ምስ ኩልኹም እጽበ ማለት እዩ። ስለዚ ኣብ ናይ ሎሚ ምናልባት ሰፊሕ ክኸውን ይኽእል እዩ እቲ ኣርእስቲ፣ ዝተፈላለየ ኣርእስታት እውን ክኸውን ስለ ዝኽእል፣ ሕቶታት እንድሕር ኣለኩም ኣብቲ ሕቶታት ብዙሕ ክንዛረብ ኢና። ግን እንታይ ኣነ ኣውራ ክዛረብ ተለ ዘለኹ ኣብዚ ግዜ እዚ ምናልባት ኣውራ ከተኩረሉ ዝደሊ ነዚ ናይዞም መንእሰያት ናይ እዋን እዩ። ነዚ ናይ እዋን ቃልሲ፣ ሓንሳብ እሞ ማይክሮፎን ክተኻኽል። ኣበይ ከሎ ማይክሮፎን ክስታይ። ኦኬ፣ ነዚ ናይዚ እዋንና ብፍላይ ኣብ ልዕሊ መንእሰያት ዝፍጠር ዘሎ ምድንጋራት ቁሩብ ክዛረበሉ ይደሊ። ምኽንያቱ ንዓይ እውን ኣብዚ ቅንያት እዚ ካብ ገለ ገለ መንእሰያት ክሰምዖ ዝቐነኹ ሓደ ሓደ ዘየድሊ፣ ብፍላይ ከዓ ሃውታቲ ዝኾነ ዘረባታት ቁሩብ መንእሰያትና ኣብ ሕማቕ ኩነታት ይኸዱ ከም ዘሎ ክርዳእኒ ስለ ዝኸኣለ ቁሩብ ክዛረበሉ ደልየ ኣለኹ። ኦኬ። ኦኬ። ሕጂ እምበኣር ኣብቲ ቀንዲ ነጥብታተይ ክኣቱ፣ ኣብቲ ቀንዲ ነጥብታተይ ክኣቱ እንታይ እየ ክብል ደልየ ዘለኹ? ኣብዚ ግዜ እዚ ሽፍትነት ዶ፣ ጸረ ሃገራውነት፣ ሃይማኖታዊ ብዙሕ ዘመተታት ይካየድ ኣሎ። ብዛዕባ እዚታት ድማ ንእሽተይ ንእሽተይ ክብል ደሊ ማለት እዩ። ሽፍታ ትርጉሙ እንታይ ከም ዝኾነ ነፍሲ ወከፍ ፈልጦ እዩ። ቅድሚ ናብ ከምዚ ምእታውና፣ ሓደ ሓደ መጀመርያ ዘለናዮ ኩነታት ትንክፍ ከብል፣ ስርዓት ዓዲ ሃሎ ኣብዚ ግዜ እዚ ኣብ ከመይ ኩነታት ክንሪኦ ኮይንና፣ ሓድሕድ ምትእምማን ኣብ ስግኣት እዩ፣ ነንሕድሕዱ ኣብ ምትሕልላው እዩ ዝርከብ። እቲ 2016 ዝጀመረ ዓቕሊ ጽበታዊ ናይ ዝምታ ገንዘብ ኣብ ቅልውላው ኣእትይዎ ኣብ ሕማቕ ኩነታት ከም ዝርከብ እዚ ንከታተሎ ዘለና ኩነታት እዩ። ከምኡ እውን ናይ ሓሶት መብጽዓ ናይ ደሞዝ ኣብ ልዕሊ መንእሰያት ዝገበሮ ካብ ላዕለዎት ይኹን ካብ ታሕተዎት ልዑል ተቃውሞ ከም ዘጋጠሞ እዚ ንሪኦ ዘለና ሓቂ እዩ። ኣብዚ ግዜ እዚ ስርዓት እዚ ሰንከልኪል ኢሉ ከሎ ናህና ኣድማዒ ተራ እንታይ ክኸውን ይግብኦ ዝብል ኣስፊሕና ክንዛረብ ኢና። እዚ ብመንእሰያት ናይ ሃገራዊ ኣገልግሎት ናይ ድሕሪ ናጽነት ወለዶ ተበጊሱ ዘሎ ብርቱዕ ቃልሲ ድማ ክሳብ ክንደይ ኣድማዒ ምዃኑ ንሕና ኸ እንታይ ተራ ክንጻወት ንኽእል ኣብዚ ጉዳይ እዚ ከነስተብህለሉ ከም ዘለና ክዛረብ እየ ማለት እዩ። መጀመርያ ሕጂ ኣብቲ ዘየድሊ ሓደ ሓደ ክስታያት ክሳብ ሰብ ዝተኣኻኸብ ንኣሽቱ ንኣሽቱ ክዛረብ እየ። እንታይ ማለት እዩ? ሽፍታ ክበሃል ከሎ እንታይ ማለት እዩ? ሕጂ ትርጉሙ ከይፈለጥካ ትዛረቦ ዘረባ ሓደገኛ ምዃኑ ንምርዳእ እዩ። ኣብቲ ቅድም ግዜ በዓል ኢድሪስ ሓምድ ዓወተ ብረታዊ ቃልሲ ኣብ ጀመርሉ ግዜ ሸፊቶም ተባሂሉ ዝረብ ነይሩ። እዚ ኣበሃህላ እዚ ካብ ገርህነት ዝተበገሰን ካብ ነቲ ዕላማ፣ ኣንጻር እቲ ዕላማ ዘይኮነ እዚ ቅድሚኡ ከምኡ ዓይነት ናይ ኣብ በረኻ ዝወፅእ ሽፍታ ይበሃል ስለ ዝነበረ፣ ናይ በዓል ሓምድ እድሪስ ዓወተ ሸፋቱ ወፂኦም ኣለዉ ንናፅነት ኤርትራ ተባሂሉ እቲ ትርጉሙ ይግለፅ ነይሩ። እዚ ግን ካብ ግርህነት ዝተበገሰ እዩ። ደሓር ግን እቲ ህዝብና እውን ነዚ ነገራት እዚ ከስተብህለሉ ስለ ዝጀመረ እንታይ ክብሎም ጀሚሩ ማለት እዩ? ኣብ በረኻ ዘለዉ ደቅና፣ ደቂ በረኻ እንዳበለ ክዛረብ ጀሚሩ ማለት እዩ። ሕጂ ኣብቲ ግዜ እቲ ንሕና ንኣሽቱ ቆልዑ ኣብ ዝነበርናሉ ግዜ ካብ ገጠራት ዝመፁ ናብ ከተማ ምስ ወለድና ክዛረቡ ከለዉ ተሓቢእና ንሰምዖ ወይ ዝደቀስና መሲልና ንሰምዖ ዝነበርና፣ እቶም ደቂ በረኻ መፂኦም ነይሮም፣ ከምዚ ኢሎም ምግቢ ኣዚዞምና ወዘተ ወዘተ ዝብል ንሰምዕ ነርና ማለት እዩ። ካልእ፣ እዚ እንዳማዕበለ ምስ ከደ ድማ እቲ ልክዕ ስም ተጋደልቲ ዝብል ስም ክዝረበሉ ጀሚሩ ማለት እዩ። ተጋደልቲ ማለት ድማ ብመን ሕራይ ንናጽነት ኤርትራ ናብ በረኻ ዝወፈሩ ብረት ዝዓጠቑ ኤርትራውያን፣ ብሉጻት ኤርትራውያን ማለት እዩ ተጋደልቲ። ድሕሪ ናጽነት ድማ እዚ ናይ ተጋደልቲ ስም ብይከኣሎ ዝብል ስም ካብቲ ደርፊ ናይ ወዲ ትኹል ተበገሰ ይከኣሎ እንዳተባህለ ክጽዋዕ ጀሚሩ ማለት እዩ። ስለዚ ዝተፈላለየ ኣጸዋውዓታት ኣሎ። እቲ ቅኑዕ ስም ናይቶም ብመን ሕራይ ንተጋዳላይ ንበረኻ ወጺኦም ንናጽነት ዘምጹ ተጋደልቲ ተባሂሎም ይፍለጡ ማለት እዩ። እዚ በረኻ ዝወጹ ጥራይ ዘይኮነሲ፣ እቶም ኣብ ውሽጢ መስመር ጸላኢ ኮይኖም ዝጋደሉ ዝነበሩ፣ እቲ ባሕሪ ኮይኑ ንተጋዳላይ ዝዕንግል ዝነበረ ህዝቢ፣ ኩሉ ኣብ ጽምዶ ናይ ገድሊ ኣትዩ ዝነበረ ተጋዳላይ ተባሂሉ ብሓጺሩ ክዝረብ ከሎ፣ ገድሊ ህዝቢ ኤርትራ ክበሃል ከሎ፣ ንኹሉ ኣብቲ ገድሊ እጃም ዘበርከተ ማለት እዩ። ብፍላይ ድማ እቲ ኣብ ቅድመ ግንባር ኮይኑ ንዓረር ግንባሩ ዝሃበ ተጋዳላይ ተባሂሉ ይጽዋዕ ማለት እዩ። በቲ ሓደ ወገን፣ ኣብ ታሪኽ ናይ ህዝቢ ኤርትራ እንድሕር ተመሊስና ክንሪኦ ኮይንና፣ ዝተፈላለየ ናይ ወተሃደራዊ ኣሰራርዓታት ነይሩ። ኣብ ግዜ ጥልያን እቲ ዝነበረ ሰራዊት ኤርትራዊ ባንዳ ተባሂሉ ይፍለጥ ነይሩ። ባንዳ ናይ ጥልያን ማለት እዩ። ብድሕሪኡ ኣብ ግዜ እንግሊዝ፣ ፖሊስ ፎር ወይ ስትራይኪንግ ፎርስ ተባሂሉ ዝፍለጥ ኣሃታት ናይ ፖሊስ ቆይሙ። እዚ ስትራይኪንግ ፎርስ ተባሂሉ ዝፍለጥ ናይ ፖሊስ ሓይሊ ድማ እዩ እቲ ምስ በዓል ኣብቲ መጀመርያ ብረታዊ ቃልሲ ምስቶም ቀዳሞት ተጋደልቲ በዓል ኢድሪስ ሓምድ ዓዋተ ዝገጥም ዝነበረ። በጀካዚ ነጭ ለባሽ ዝበሃሉ፣ 1 ቅርሺ ንወርሒ ዝኽፈሉ ማለት እዩ፣ ኣብ ገዝኦም ኮይኖም ማሕረሶም እንዳካየዱ ግን ብረት ናይ ጸላኢ ዝዓጠቑ ነይሮም ማለት እዩ። ኣብ ገለ ገለ ቦታታት ይወፍሩ ነይሮም እዮም። ዝበዝሕ ክስታያት ግን ዋላ ሓንቲ ተራ ኣይነበሮምን እዞም ነጭ ለባሽ። መወዳእትኡ እውን ብረቶም ኣረኪቦም ምስ ገድሊ እዮም ተጸንቢሮም። እቲ ካልእ ሰራዊት ዝነበረ ኣብ ኤርትራ ጦር ሰራዊት ዝበሃል እዩ። እዚ ጦር ሰራዊት ብብዝሒ ወይ እቲ ዝበዝሐ ቁጽሩ ናይ ኢትዮጵያ ሰራዊት እዩ ነይሩ። እንታይ ማለት እዩ? ናይ ኢትዮጵያ ሰራዊት ክብል ከለኹ፣ ጦር ሰራዊት ክብል ከለኹ ኣምሓሩ እዮም ነይሮም ማለት እዩ። ውሑዳት ኤርትራውያን እውን ነይሮም እዮም ኣብዚ ናይ ጦር ሰራዊት። እቲ ዝበዝሕ ናይ ኤርትራ ዓጢቑ ዝነበረ ግን ኣብ ፖሊስ ኮይኑ ኣብቲ ናይ ኮማንዶስ ሓይሊ እዩ። ኮማንዶስ ሓይሊ ኣብ 1964፣ 65 ገጹ እዩ ቆይሙ። እዚ ክኸውን ከሎ ድማ ነቲ ብረታዊ ቃልሲ ናይ ህዝቢ ኤርትራ፣ እቲ ናይ ጉሪላ ምንቅስቃሳት፣ እቲ ስትራይኪንግ ፎርስ ናይ ፖሊስ ዓቕሚ ስለ ዘይክእሎ፣ እስራኤል ጸረ ጉሪላ ልዑል ትምህርቲ ዝሃበቶም ኮማንዶስ ዝበሃሉ ሰራዊት ቆይሞም ማለት እዩ። እዚኦም ብኤርትራውያን ዝቆሙ ኮይኖም፣ ልዑል ትምህርቲ ናይ ቴክኒክ ካብ ናይ ኮማንዶ ዝወፀ ስሚ ኮማንዶስ ተባሂሎም ንናይ በረኻ ኣንጻር ጉሪላ ታዕሊም ወሲዶም ዝወፍሩ ዝነበሩ እዮም። በጀካ እዚኦም ወዶ ገባ ዝበሃል ዝዓጠቐ ሰራዊት ኣብ ውሽጢ ጸላኢ ነይሩ። እዚ ወዶ ገባ ዝበሃል ድማ ኣብ ብረታዊ ቃልሲ ዝነበረ፣ ድሓር ብረቱ ደርብዩ ናብ ጸላኢ ዓጢቑ፣ ናብ ጸላኢ ከይዱ፣ ምስ ጸላኢ ዓጢቑ ተጋዳላይ ተመሲሉ ንህዝቢ ብዙሕ ከልበትበት ዘበለ ክፋል ናይ ከዳዓት ኤርትራውያን እዩ። ብዘይካዚ እቶም ኣብቲ መወዳእታ ግዜ ድማ ቆላማ ደጋማ ዝበሃሉ ንኤርትራ ዝኸፋፍሉ ወይጦታት ተፈጢሮም ማለት እዩ። ስለዚ ኣብ ኤርትራ እንድሕር ክንሪኦ ኮይንና፣ እዚ ሎሚ ክንዛረብ እንድሕር ኮይንና፣ ነዚኦም መጀመርያ ክንፈልጥ ኣለና። መን እዩ ተጋዳላይ ክንፈልጥ። ኦኬ፣ ሕጂ ቅድሚ ሎሚ ክዛረበለን ደልየ ዘለኹ ብዛዕባ ስትራቴጂናን ስልትናን እንታይ ክኸውን እዩ፣ መን እዩ ጸላኢና፣ ሓድነት ከመይ ክመጽእ ኣለዎ፣ ሓርበኝነትን ንቕሓትን እንታይ እዩ፣ ዴሞክራስን ፋሉልነትን፣ ትርጉም መስዋእቲ በብሓደ ክዛረበሉ እየ። ቅድሚ ናብዚ ምምጻኢ ግን እንታይ ክዛረብ ዝደሊ፣ ኣብዚ ግዜ እዚ ተላዒሎም ዘለዉ በብዓይነቶም፣ ሓደ ጸረ ታሪኽ ዝተላዕሉ ሰባት ኣለዉ። መጀመርያ ኣነ ዝያዳ ኣተኲረ ክገልጾ ዝደሊ ዘለኹ ነቶም መንእሰያት ኣብዚ ግዜ እዚ ብዙሕ ኣፍልጦ ዘይብሎም ግን ዝደናገሩ ዘለዉ፣ ወላ 10 ኩኑ ክመሃሩ ደልዮም እየ። ታሪኽ እንታይ ማለት እዩ? መጀመርያ ነገር ታሪኽ ሕሉፍ ፍጻሜታት ማለት እዩ። ሰራሕ ታሪኽ ከ መን እዩ እንድሕሪ ተባሂሉ፣ ታሪኽ ብህዝቢ እዩ ዝስራሕ። ውልቀ ሰብ ኣብ ታሪኽ ቦታ የብሉን ማለት ኣይኮነን። ኣገዳሲ ተራ እውን ኣለዎ ውልቀ ሰብ። ሕጂ ኣብ ታሪኽ እንድሕሪ ክንመጽእ ኮይንና፣ ሕጂ ንኣብነት ናይ ባህታ ሓጎስ እንድሕሪ መጺና፣ ሕሉፍ ፍጻሜ እዩ። ባህታ ሓጎስ ኣንጻር ባዕዳውያን ጥራይን መኪቱ ኣብ ሓላይ ብ19 ታሕሳስ 1894 ብጅግንነት ተሰዊኡ። እዚ ሕጂ ሕሉፍ ፍጻሜ ታሪኽ ናህና እዩ። ፈቲና ጸሊእና ናህና እዩ። እዚ ሰብ እዚ ብጅግንነት ኣንጻር ባዕዲ ተሰዊኡ እዩ። ስለምንታይ ጅግና ተባሂሉ? ንፍትሒ ኣንጻር ባዕዳውያን ፍትሓዊ ቃልሲ ስለ ዘካየደ ጅግና ይበሃል። ስለምንታይ ከ ተሰዊኡ ንብሎ ኣለና? ንረብሓ ሃገርን ህዝብን ህይወቱ ስለ ዘወፈየ ድማ ስዉእ ይበሃል። ፈቲና ጸሊእና እዚ ሓቂ እዩ። ስለዚ ታሪኽ ማለት እንታይ ማለት እዩ? ነዚ ሓቂ እዚ ክንቅበሎ ክንክእል ኣለና። ኣብዚ ታሪኽ እዚ፣ ታሪኽ እንታይ ይጠቕመና እንድሕር ኢልና፣ ታሪኽ ትምህርቲ እዩ። ካብ ታሪኽ ብዙሕ ኢና ንምሃር። ስለዚ ካብዚ ታሪኽ እዚ ሕጂ፣ ካብዚ ታሪኽ ናይ ባህታ ሓጎስ እንታይ ንምሃር? ስለምንታይ ኣይተዓወተን ዝብል ገምጋም ክንገብር ኣለና። ካብቲ ትብዓቱን ቆራጽነቱን ጅግንነቱን ድማ እንታይ ክንምሃር ኣለና? ክንምሃር ኣለና ካብቲ። ስለዚ ታሪኽ መምህር እዩ። ከመይ ጌርካ ትጥቀመሉ ጥራይ ትሕቶ። ስለዚ ካብ ዝነበረ ጉድለታትን ድኽመታትን ተማሂርካ፣ ቅኑዕ ሕንጻጽ ሓንጺጽካ ምኻድ ማለት እዩ። እቲ ጽቡቕ ጎኒ ናይቲ ቃልሲ ድማ ትዕቅቦን ተማዕብሎ። ከም ዘለዎ ትዕቅቦ ጥራይ ዘይኮነስ፣ ዓቂብካ እውን ንቕድሚት፣ ካብቲ በጺሕዎ ዘሎ ደረጃ ንቕድሚት ከተሰጉሞ ኣለካ። ስለዚ ታሪኽ ኣገዳስነት ኣለዎ ማለት እዩ። ካብዚ ተበጊሱ እንታይ ዝብል ጭርሖ ኣሎ? ነባሪ ታሪኽ እምበር ነባሪ ሰብ የለን ዝበሃል። ሕጂ እዚ ክገልጸልኩም ዘለኹ 100 ዓመት፣ 100 ዓመት ዝገበረ ታሪኽ ጅግና ባህታ ሓጎስ ብኣካል የለን፣ ብታሪኽ ግን ኣሎ። ስለዚ ታሪኽ ሰነድ እዩ። ነዚ መንኮርኮር ታሪኽ ንድሕሪት ክጠዊ ዝፍትን ድማ ሓተላ ሕብረተሰብ እዩ ብሓጺሩ። ስለዚ ህዝቢ ኤርትራ ቅኑዕን ስነ ፍልጠታውን ገምጋም ምግባር ልቦና እዩ። ስለዚ ኣብ 1940ታት ቃልሲ ህዝቢ ኤርትራ ምዕቡል ነይሩ፣ ግን ኣይተዓወተን። ኣብ 1950ታት ኣዝዩ ረቂቕ ምዕቡል ኣብ ኣፍሪቃ ተራእዩ ዘይፈልጥ ኣወዳድባ ናይ ማሕበር ሸውዓተ ተራእዩ፣ ናይ ሓረካ ምንቅስቃስ ማለት እዩ። እዚ እውን ከይዱ ኣይተዓወተን። ካብ 61 ክሳብ 93 ሓረካ፣ ተጋድሎ ሓርነት ኤርትራ፣ ህዝባዊ ግንባር ሓርነት ኤርትራ፣ ተጋድሎ ሓርነት ኤርትራ፣ ህዝባዊ ሓይልታት ሓርነት ኤርትራ ዝበሃል ብጉጅለ ሳበ ዝፍለጥ ማለት እዩ፣ ዝበሃላ ዝተፈላለየ ውድባት ነይረን። እዚ ነይረን እየነ ታሪኽ እዩ፣ ሓቂ እዩ። ስለዚ እዘን ውድባት እዚኣተን ናተን ጽቡቕን ናተን ሕማቕን ኣለወን። ነቲ ጽቡቕን ነቲ ሕማቕን ክትግምግሞ ክትክእል ኣለካ። ነቲ ሕማቕ ክትመሃረሉ፣ ከተናሽዎ ዘይኮነስ ክትመሃረሉ፣ ነቲ ጽቡቕ ድማ ክትዕቅቦን ከተማዕብሎን ኣለካ። ገለ ካብቲ ዘየዕውት ነገራት እንድሕር ክንሪኦ ኮይንና፣ እቲ ውድዓዊ ኩነታት፣ ዓቕሚ፣ ወዘተ ወዘተ ካብ ቁጽጽር ወጻኢ ዝኾነ እውን ኣሎ። ስለዚ ከመይ ጌርካ ተማዕብሎ? ስለዚ ኣብዚ ቃልሲ ናይ ህዝቢ ኤርትራ ናይ ወለዶታት መኸተ ኮይኑ ንዓለም ግን ዓቢ ትምህርቲ ይህብ እዩ። ዓቢ ትምህርቲ ዘመዝገበ ጅግንነታዊ መኸተ እዩ ተኻይዱ። ኣብዚ ንዓለም እንታይ ኣስተምህሮ ሂቡ? ህዝቢ ኤርትራ ኣብቲ ክቡር ታሪክ ናይ ዓለም ዘሎ ቃልሲ ውፅዓት ብኹምሪ ሓፂን ከም ዘይሰዓር ኣረጋጊጹ እዩ። ህዝቢ ኤርትራ ነቲ ኣብ ልዕሊኡ ዝዘንብ ዝነበረ ቦምባ ፋሽስቲ ፋሉል፣ ብሪምሪም፣ ፋጎስ ግን እዚ ኩሉ ቦምባታት ተፃዊርዎ እዩ። ኩምራ ሓፂን ንውፅዕ ቃልሲ ህዝቢ ክዓግት ከም ዘይክእል ህዝቢ ኤርትራ ብተመክርኡ ምሂሩ እዩ ንዓለም። ብዘይካዚ ርእሰ ምርጎሳ ካብ ፅግዕተኝነት ነፃ ከም ዝገብረካ ሰውራ ኤርትራ ንዓለም ዓብዪ ኣስተምህሮ ሂቡ እዩ። ካብቲ ሰውራ ኤርትራ ንዓለም ኣስተምህሮ ዝሃቦ ንፀላኢ ብጥይቱ ብብረቱ ኢልካ ካብ ፀላኢ ብረት እንዳሰለብካ ንፀላኢኻ ብጥይቱ ክትሃርም ምኽኣል እዚ ናይ ጅግንነት ጅግንነት ስለ ዝኾነ ኣብ መዝገብ ሰፊሩ ዓለም ትምሃረሉ እያ። ካልእ ቃልሲ ህዝቢ ኤርትራ ንዓለም ዝሃቦ ዓብዪ ኣስተምህሮ እንድሕር ኣሎ ተራ ደቂ ኣንስትዮ እዩ። ኣብ ዓለምና ካብ ዝተኻየደ ቃልስታት ተራ ደቂ ኣንስትዮ ኣብ ቃልሲ ናይ ኤርትራ እቲ ኣብ ዓለም ብቐዳማይ ደረጃ ዝሓዘ ከም ዝኾነ ብዙሓት ተመራመርትን ሊቃውንትን ዝዛረብሉ እዮም። ስለዚ እዚ ታሪክ እዚ ክዕቀብ ዝግብኦ ጅግንነት ክንኮርዓሉ ዝግባኣና መኸተ እዩ። እዚ ክብል ከለኹ ሕጂ እዚ ንዓለም ዘገረመ ዓብዪ ጅግንነታዊ ቃልሲ ብዓወት እኳ እንተተዛዘመ ኣብ ውሽጡ ጉድለት ድኽመት ኣይነበሮን ማለት ግን ኣይኮነን። ስለዚ እዚ ሕሉፍ ድኽመታት ኣብ ታሪክ ተሰኒዱ ዘሎ ካልኣይ ግዜ ንኸይድገም ክንመሃረሉ ክንክእል ኣለና። ነቲ ጅግንነትን ትብዓትን ድማ ክንደግሞ ክንክእል ኣለና። ነዚ ገምጋም ዘይምግባርና ብዙሕ ድኽመታት ኣብ ብዙሕ ሃለውለዋት ሰብ ክኣቱ ንሪኦ። ስለዚ ታሪክ ህዝቢ ኤርትራ ታሪክ ሽፍትነት ዶ ታሪክ ገለ ክብሉ ከለዉ እቲ ነውሪ ትገብር እንተለኻ ተትዛረብ ኮ ፅቡቅ ነይሩ። ታሪክ ከይገበርካ ንታሪክ ዝገበሩ ወይ ታሪክ ክትጥምዝዝ ምፍታን ግን ናይ ዕብዳን ዕብዳን ወይ ናይ ፅላለ ፅላለ ንክንገልፆ። ስለዚ ነዞም ታሪክ ክጎቱ ዝፍትኑ ሓንቲ ቃል እየ ክብሎም ዝደሊ። መንኮርኮር ታሪክ ንድሕሪት ኣይምለስን እዩ። ታሪክ ይቕፅል እዩ፣ ይኸይድ እዩ ዘሎ። ንጎ እዞም ኣብ ሶፋ ትዛረቡ ዘለኹም ፅባሕ እንታይ ጌርኩም ዝበሃል ሕቶ ክመፅእ እዩ። ምክንያቱ ታሪክ እዩ። እዚ ንገብሮ ዘለና ሕጂ እውን ታሪክ እዩ። ፅባሕ ሰብ ከዘንትወሉ እዩ። ስለዚ ኣብቲ ታሪክ ዝዝንተወሉ ብክብሪ ክትፅውዑ ክትቃለሱ ክትክእሉ ኣለኩም። ስለዚ ታሪክ መምሃሪ እምበር ታሪክ መዋራዘይ ኣይኮነን። ኣብዚ ኣፀቢቕኩም ከተስተውህሉ ዝግባኣኩም ታሪክ ኣብቲ መጀመርያ ገሊፀልኩም ታሪክ ሓፋሽ ህዝቢ እዩ ዝሰርሖ። ታሪክ ናይ ሓፋሽ ህዝቢ እዩ። ስለዚ ነቲ ጅግንነታዊ ታሪክ ናህና ብክልተ መልክዕ ክልተ ገጽ ናይ ሓንቲ ሰልዲ ኢና ንርኢ ዘለና። በቲ ህግደፋውያን ንሕና ንሱ ብምባል ንኢሳያስ ከም ነዚ ታሪክ እዚ ዝፈጸመ ገይሮም ከም ልዑል ኣምላኽ ገይሮም ክቕርብዎ ይፍትኑ። እዚ ግን ታሪክ ናይ ህዝቢ ኤርትራ ምዃኑ ክስረቕ ከም ዘይብሉ ክንምክት እዩ ዘለና። በቲ ሓደ ወገን ኣንጻር ናይቲ ሓንቲ ሰልዲ ድማ እንድሕር ርኢናያ እቲ ዝነበረ ጉድለታት ኩሉ ናብ ኢሳያስ ኣልጊብካ እቲ ታሪክ ድማ ብኢሳያስ ዝስራሕ ከም ዝነበረ ኢሳያስ ከም ዝኾነ ንኩሉ ዝሰርሕ ዝነበረ ጌርካ ነቲ ታሪክ ክጠማዞ ምፍታን ይረአ ኣሎ። ስለዚ ኣብዚ ክንፈልጦ ዘለና እዚ ኩሉ ጅግንነት ዝተፈጸመ ብኢሳያስ ኣይኮነን ተፈጺሙ። እዚ ኩሉ ጅግንነት ናይ ተጋደልቲ ብኢሳያስ ኣይተፈጸመን። ታሪክ ዝሰርሐ እቲ ህዝቢ እዩ። ኣነ ናይ ጽቡቕ ኣጋጣሚ ኮይኑ ካብቶም ቀዳሞት ኣብቲ ንኡስ ዕድመይ ዝተሰለፍኩ ከም ምዃነይ ወዲ 19 ዓመት እየ ተሰሊፈ ንሰውራ። ክስለፍ ከለኹ ምስ ሙሉእ ኣእምሮይ ካብ ዩኒቨርሲቲ ወፅየ ተሰሊፈ። ነቲ ቃልሲ ወላ ብንባብ እኳ ብፅሑፍ ዝፈልጦ እኳ እንተነበርኩ፣ ኣብ ግብሪ ኣትየ ክሪኦ ከለኹ ግን ተራ ናይቲ ህዝቢ ቀሊል ከም ዘይኮነ፣ ኣብቲ ጉሪላ ዝነበርናሉ ግዜ፣ ክንሃድም ጥራይ መሬት ንዕርበሉ ዝነበርና ግዜ ህዝቢ ዓቂቡና። ንሕና ዓቕሚ ኣይነበረናን። እታ ንኡስ ዓቕምና ግን እክብ ኢልና ኣጥቂዕና ንሃድም። ዓቕሚ የብልናን ንነዊሕ ክነካይድ። ኣብ ከምዚ ኩነታት ጸላኢ ናህና ሓበሬታ ንክረክብ ዘይገብሮ ላዕልን ታሕትን የለን። ንሕና ካብ ህዝብና ንሕና ሓበሬታ ንረክብ፣ ጸላኢ ግን ሓበሬታ ኣይረክብን ነይሩ። እዚ ደይኮነን እቲ ቃልሲ። ፍርቂ ናይቲ ጅግንነታዊ ቃልሲ በዚ ህዝቢ እዚ ደይኮነን ዝካየድ ነይሩ። ኮማንዶ ንሰምበል ኣትዮም ነፈርቲ ከቃጽሉ ከለዉ መን እዩ ግዲ እትይዎም? ህዝቢ ደይኮነን ኣትይዎም። ስለዚ ማይን ጸባን ዓሳን ባሕርን ኮይንና ኢና ተጓዒዝና። እቲ ታሪኽ ድማ በዚ እዩ ተፈጺሙ። ፈቲና ጸሊእና ኣብ ታሪኽ ጉድለት ስለ ዝነበረ ነቲ ጉድለት ኢና ክንመሃረሉ ዘለና እምበር፣ እቲ ታሪኽ ናብ ውልቀ ሰብ ኣልጊብኩም ካልእ ሰብ ሓንቲ ተራ ከም ዘይነበሮ ጌርካ ምዝራብ ጌጋ እዩ። ፈቲና ጸሊእና ድማ ኣኺሉ ዝተርፍ ዶኩሜንታት ስለ ዘሎ፣ እቲ ዶኩሜንታት ጽባሕ ወለዶ ገናጺሉ ክመራመረሉ እዩ። ከምዚ ሕጂ ንሕና ናይ በዓል ባህታ ሓጎስ ካብ ናይ በዓል ጥልያን መጻሕፍቲ ድዩ፣ ካብቶም ናይቲ ግዜ እቲ ኣንጻሩ ዝመከቱ ብዛዕባኡ እንታይ ይብሉ፣ ብዛዕባ ባህታ ሓጎስ ህዝቢ እንታይ ይብል፣ እንታይ ታሪኽ ተሰኒዱ ኣሎ፣ ንመሃረሉ ኣለና። እቲ ታሪኽ ክሰኒዱ እዩ። ናይ ቃልሲ ህዝቢ ኤርትራ ታሪኽ ድማ ሰነድ እዩ። ሙሉእ ዓለም ተዛሪባትሉ እያ። ንህዝቢ ኤርትራ ኣብዚ ግዜ እዚ ዓለም፣ እዚ ህዝቢ እዚ እቲ ቅድም ንፈልጦ ህዝቢ ድዩ ኢሎም ኣብ ምጥርጣር ኣትዮምሉ ዘለዉ እዮም። ብዘይካዚ እዞም ጸረ ስውኣት ዝዛረቡ፣ ብዛዕባኦም እውን ንእሽተይ ትንክፍ ከብል እየ። ስውኣት ልዕሊ ኩሉ እዮም። እዞም ስውኣት ጠምየ፣ ጽምየ፣ ቁሪ፣ ሃሩር፣ ዕርቃን ከይበሉ ኣብ ዓቐብ ቁልቁል ከርበትበት ኢሎም ደኺመ ከይበሉ ዓይኖም ሰለም ከየበሉ ንጸላኢ እንዳቋመቱ ንህዝቦምን ንሃገሮምን ብተወፋይነት ብክትኣምኖ ዘጸግም ኣብ ዓውደ ኲናት እንዳደበሉ እዮም ተሰዊኦም። ስለዚ ምናልባት ዕላል ከተዕልል ከለኻ ቀሊል ይመስል ይኸውን። እቶም ዝሓልፉ ዝነበሩ ብብሩህ ፍሕሹው ገጽ ብሕጉስ መንፈስ ምእንቲ ህዝቦምን ሃገሮምን ንመስዋእቲ እናተቐዳደሙ ጅግንነት እንዳፈጸሙ ዝተሰውኡ እዮም። እዚኦም ኣብ ህዝቢ ኤርትራ ልዑል ክብሪ ኣለዎም። እቶም ነሕዋትኩም፣ ነሓትኩም፣ ነቦታትኩም፣ ነዴታትኩም ተናሽዉ ዘለኹም ግን ክብሪ ህዝቢ ኤርትራ ትትንክፉ ኣለኹም ጥራይ ክብለኩም ዝደሊ። ክብሪ ህዝቢ ምትንካፍ ድማ ኣበየናይ ደረጃ ናይ ታሪኽ ከም ዘውድቐካ፣ ኣብ ሓተላ ሕብረተሰብ ኮይንካ እውን ከም ትተርፍ ክትፈልጡ ኣለኩም። ስለዚ እዞም ከምዚኦም ዝኣመሰሉ ጀጋኑ ብካላሽን ታንኪ ዝማርኹ ዝነበሩ ናይ ጀጋኑ ጀጋኑ ብሉጻት ተጋደልቲ ከተነኣእስ ምፍታን መንነትካ ምኽሓድ ጥራይ እዩ። ብዘይካ እዚኦም ኣብ ቤት ማእሰርቲ ተቐጥቂጦም ተሳቕዮም ምስጢር ምሕላፍ ኣብዮም ህይወቶም ዝሓለፉ ጀጋኑ እንታይ ክትብልዎም ኢኹም? ጸላኢ ብጅግንነት ናይ ኤርትራውያን ፈትዩ ኣይፈትዩ ኣሚኑሉ እዩ። ጸላኢ ኣሚኑሉ እዩ። እዞም ሎሚ ንተጋዳላይ ከነኣእሱ ዝፍትኑ ታሪኽ ተመሊሶም እንተዝግንጽሉ መንግስቱ እቲ ናይ ጭፍራ ወተሃደራት መራሒ ዝነበረ ናይ ኢትዮጵያ ንሱ ነቲ ስዉእ ኮማንዶ ኣብ ኣስመራ ጅግና እዚ ብኽብሪ ቅበርዎ ኢሉ ቀቢርዎ እዩ። ስለዚ ጸላእቲ ፈትዮም ኣሚኖምሉ እዮም ጅግንነትና። እዞም ሎሚ ትዛረቡ ዘለኹም ኢትዮጵያውያን ከርዎ። እንታይ እዩ ዝዛረብ በዓል ግርማ? ኦሮማይ ክብል ከለኹ እንታይ ማለት እዩ? ስለዚ እቲ ታሪኽ ብጸላእትና ይኹን ብፈተውትና ይኹን ብከባቢና ይኹን ብዓለም ይኹን ብኹሉ ተሰኒዱ እዩ። እዚ ጽንዓትን ጅግንነትን እዚ ድማ ከካሻምሽ ዝፍትን ሓንቲ ጥራይ እታ ሓተላ ሕብረተሰብ ምዃን ጥራይ። ክብርን ነቶም መንእሰያት በዚ ዝጋገዩ ዘለዉ ሓደ ሓደ መንእሰያት ነዚ ሕማቕ ኩነታት ኣጋጢሙ ዘሎ ሕጂ ምስቲ ሕሉፍ ታሪኽ ብምትእስሳር ከደናግርዎም ዝፍትኑ ዘለዉ ሓተላ ሕብረተሰብ ሓንቲ ትምህርቲ ክህቦም ደሊ። እሱ ድማ ሕብረተሰብ ክብርን ወግዕን ኣለዎ። ኖን እዞም ስውኣት እዚኣቶም ተራ ሰብ ዝሞተ ቀብሪ ክኸይድ ከሎ ብወግዕን ክብርን ናይ ሕብረተሰብ ኤርትራ ጥራይ ዘይኮነ ናይ ዓለም ሰብ ጠጠው ኢሉ ቆብዕ ዘለዎ ቆብዑ ውፅኡ ኣብ ማኪና ተሰቒሉ ዘሎ ካብ ማኪና ወሪዱ ብክብሪ ነቲ ሬሳ ዘሕልፎ። ናይዞም ጀጋኑ እዚኣቶም ኣውያቶም ዘይተሰምዐ ኣብ በረኻ ዝተቐብሩ ናይ ጀጋኑ ጀጋኑ ብሉጻት ምጽምጽ ኤርትራ ከናሹ ዝፍትግን ግን ጽባሕ ንጎ ህዝቢ ኤርትራ ኣብ ቅድሚ ህዝቢ ኤርትራ ሓታት ከም ዝኾነ ክንፈልጥ ክንክእል ኣለና። ምኽንያቱ ዋጋ ደቁ፣ ክብሪ ደቁ፣ ክብሪ መስዋእቲ፣ ክብሪ ሃገር ምትንካፍ ስለ ዝኾነ እዩ። እዚ ክብል ከለኹ ሕጂ እንታይ ማለት እዩ? ወላ ኣምር ኣቢለ ቁሩብ ዝዛረብ ዘለኹ ኣብዚ ቁሩብ ግዜታት ሓደ ካብ መንእሰይ እንታይ ይብለኒ፣ እዚ ብኤርትራውያን ዝተፈጸመ እንድሕር መስዋእቲ ዝበሃል ኮይኑ እቲ ብኢትዮጵያውያን ዝፍጸም ዝነበረ እውን ንሃገሮም ስለ ዝኾኑ እቶም ጦር ሰራዊት እውን ተሰዊኦም ኢና ንብሎም ክብል ምስ ክማጎት ፈቲኑ። ነገር እንድሕር ኣሎ ግን እቶም ንዕኡ ከምኡ ኢሎም ዝመሃርዎ ደቂ ጦር ሰራዊት እዮም። እቶም ከምኡ ኢሎም ዝመሃርዎ ደቂ ጦር ሰራዊት እዮም። ስለዚ ሓደ ብድሌቱ ንውፁዕ ህዝቢ ምእንቲ ሃገሩ ኩሉ መሰላቱ ናይ ምውናን መሰላቱ ድዩ ናይ ኩሉ መሰላቱ ናይ ምቾት ኩሉ ጠንጢኑ ብፍላይ ከዓ ክንደይ ትምህርቲ ዝቐሰሙ ልዑል ትምህርቲ ሃልይዎም ስድራ ቤቶም ኣብ ካልእ ደረጃ ከብፅሕዎም ዝኽእሉ ቀዳምነት ሃገር ሂቦም ኣብ ጅግንነት ዝሓልፉ ዝነበሩ ነዚኦም ሲ ምስቶም ጦር ሰራዊት ከተወዳድሮም ምስቶም ዕሱባት ንደሞዝ ኢሎም እሞ ተገፊፎም ዝመፁ ዝነበሩ ብዘይ ድልየቶም ነዚኦም ምስዚኦም ነቲ ተጋዳላይ ከተወዳድር ክሳብ ክንደይ የደናግርዎም ከም ዘለዉ ክርዳእ ስለ ዝኸኣልኩ እዩ። ስለዚ መንእሰያት ኣይትደናገሩ። ኣቦታትኩም፣ ኣዴታትኩም፣ ኣሕዋትኩም ወላ እዞም ናይ ትማሊ ኣብዚ ናይ 2000፣ ናይ ሽሕን ትሽዓታትን 2000 ዓመተ ምህረትን መኸተ እቶም ዝረኣኹም ከማን ባዕልኻትኩም ክትምስክሩ ምተገባኣኩም ተገምጢልኩም ኣንጻር ክትዛረቡ ዘነውር እዩ። ስለዚ ኣነ ሓንቲ ክብለኩም ዝደሊ፣ ክብርን ወግዕን ጽቡቕ ኣይኮነን። እዚ ጸረ ስዋኣት ዝዝረብ ዘረባ ኣንጻር መስዋእቲ እዩ። ከምዚ እንዳበለ ከሎ ሓደ ሰብ መን ክስዋኣልኩም? መን እዩ ጅግንነት ክፍጽም? ምኽንያቱ ነታ መስዋእቲ ክኸይድ ዘይደለየ ኣንጻር መስዋእቲ እዩ ዝዛረብ። ክኸይድ እንድሕር ዝብገስ ኮይኑ ግን ንመስዋእቲ እዩ ዘተባብዕ። ጅግንነት ናይ ስዋኣት፣ ክብሪ ናይ ስዋኣት እዩ ዘልዕል። ኣርማ ናቶም ኣልዒሉ ድማ እዩ ዝጎይ። እቲ ክስዋእ ዘይደሊ፣ እቲ መንደለ ሓቂ ግን ነታ ብኻልእ ትርጉም ገሊጹ ንርእሱ ክኸይድ ዘይደሊ ንኻልኦት እንቅፋት ትኸውን። ስለዚ መስዋእቲ ክንከፍለሉ ኣለና። ነዞም ጸረ መስዋእትን ካብ መስዋእቲ ኣድሓርሒሮም ንሰብ ንድሕሪት ክጎቱ ዝፍትኑ ሓተላ ሕብረተሰብ ግን ንጠንቀቐሎም። ካልእ እንታይ ዝብል ዘረባ ንሰምዕ ኣለና ሎሚ? እቲ ዝስለፍ ብንቕሓት ኣይኮነን ዝስለፍ፣ ከይዱ ከዓ ገለገለ ክስተ-፣ ዋ። እቲ ዘገርም ኢትዮጵያ ግፍዒ ኣይፍጽሙን እዮም ነይሮም ዝብሉ ሰባት ምህላዎም እዩ። እንታይ እዩ? ንግፍዒ ምስ ግፍዒ እንዳወዳደርካ፣ ኢትዮጵያ ደኣ እሞ ዋላ ሓንቲ እኮ ኣይገበሩን። ዋላ ነቲ ዝቐትሉ ነበሩ ቀቲሎም ንብሎም ዘለናስ ፖለቲካ ኣንጻሮም ስለ ዝነበሩ ዝብል ዘረባታት ንሰምዕ ኣለና። እዚ ንምንታይ እዩ ከምኡ ዝበሃል ዘሎ? ነዚ ተጋዳላይ ግፍዓዊ እዩ ንምባል ዘምጽዎ መጎተ ንኢትዮጵያ ምውዳስ እዩ። ንሕና ግን ታሪኽ ተሰኒዱ እዩ። ታሪኽ በዓል ዑና ክንዛረብ እንድሕር ኮይንና፣ ኣነ ተምሃራይ 10ይ ክፍሊ ኣብ ዝነበርኩሉ ግዜ እዚ ናይ ዑና ኩነታት ተፈጺሙ። እዚ ክፍጸም ከሎ፣ ብወረ ሰሚዕናዮ ኢና። ፓርላማ ኢትዮጵያ፣ ኤርትራውያን ኣብ ፓርላማ ኢትዮጵያ ዝነበሩ በዓል ፍስሃ ጋንዲ ገለመልታት ኣልዒሎሞ እዮም እዚ ጉዳይ እዚ፣ ተዛሪቦምሉ እዮም፣ ተኣሲሮምሉ እዮም። ኣነ ግን ዝያዳ ብዛዕባ ዑና ክፈልጥ ዝኸኣልኩ ዩኒቨርሲቲ ምስ ተጸንበርኩ፣ ኣብቲ ዩኒቨርሲቲ ካብ ከረን ዝተሰለፉ ደቂ ከረን መማህርተይ ስለ ዝነበሩ፣ ብዛዕባ ናይ ዑና ክገልጹ ከለዉ፣ ልዑል፣ ማለት እኹል ኣፍልጦ ክረክብ ክኢለ። ኣብቲ ግዜ እቲ ንሳቶም እቲ መዳፍዕ ካብ ከረን ፎርቶ ንበዓል ዑና ብመዳፍዕ ገይሮም ክድብድብዎ ከለዉ፣ እቶም ኣብ ከረን ዝነበሩ ተምሃሮ፣ እቲ ህዝቢ ኣብቲ ጎቦታት ናይ በዓል ሓሸላ ወጺኡ ክርኢ። ህዝቢ ብመዳፍዕን ብሳንጃታትን ተቐቲሎም እዮም። ነቲ ታሪኽ ዝስንዱ ገለ ጸሓፍቲ ወጻእተኛታት እውን ሕጻን ንዝሞተት ኣዲኡ ክጠቡ ተራእዩ። ክሳብ ክንድዚ ግፍዒ ተፈጺሙ እዩ። ኣብ በዓል ሃዘሞ፣ እዚ ኩሉ ህዝቢ ኣብ ሱዳን ሕጂ፣ ስጋዕ ሕጂ ከርተት ዝብል ዘሎ፣ ኣብ ሱሳታት ዝተፈጸመ ናይ ዓድታት ምቅጻልን ናይ ህዝቢ ህልቂትን እዩ። ናይ በዓል ዓይለት ጉንደት፣ ናይ በዓል ጸላም ብሰንበት ኣብ ኣቑርደት፣ ናይ በዓል እምበረሚ፣ ኣብ በዓል እምበረሚ ድማ ብመራኽብ ጌርካ መዳፍዕ እንዳተኮስካ ጦር ሰራዊት ንዓድታት እንዳቃጸሉ ነቲ ቆልዓ ሰበይቲ እንዳርከቡ እንዳቀተሉ ዝፈጸምዎ ግፍዒ ኣይረሳዕናዮን። ብዘይካዚ ኣብ ኡም ሓጀር እቶም ኣማን ዓንዶም ዶ ከም ኣብ ግዜ ኣማን ዓንዶም ኣብ ስልጣን መጺኡ ዝነበረ ኣብ ኢትዮጵያ ኣብ ኡም ሓጀር ዓቢ ህልቂት ናይ ህዝቢ ተፈጺሙ እዩ። ኣብ በዓል ወክድባ ህዝቢ ኣኪብካ ኣብ እቲ ቤተክርስትያን፣ ኣብ ቀጽሪ ቤተክርስትያን ኣብ ብሬን ተኺልካ ምርሻን ተፈጺሙ እዩ። ኣብ ኣስመራ ኣብ ሓደ ለይቲ ሚእትን ገለን ሰባት ብስልኪ ተሓኒቖም እዮም። ተሓኒቖም ሓዲሮም። ኣብ በዓል ዝባን ስንቄ ገዛ ገዛ እንዳኣተኻ ምርሻን ነይሩ እዩ። ኣብ በዓል ሽዕብ ብታንክታት ኣትዮም ነቲ ህዝቢ ብሰንሰለት ታንኪ ረጋጊጾም እዮም። ኣኪቦም ረጋጊጾም ብጥይት ታሂሎም እዮም። ነቲ ሕሉፍ ሓሊፎም ነቲ ዒላኦም እውን ኣድገ ቀቲሎም ኣእትዮምሉ እዮም፣ መታ ማይ ከይሰትዩ፣ ተመሊሶም ከይሰትዩሉ። እዚ ኩሉ ግፍዒ ዝረኣየ ኤርትራዊ ሕልና ዘለዎ ማለት እዩ። ነዞም ጸላእቲ እዚኣቶም ክምክት ብዓቢ ጅግንነት፣ ብዓቢ ሞራል፣ ብዓቢ መንፈስ ወጺኡ እዩ። ንቕሓት ኣይነበሮምን ኢልካ ዘረባ ክንዲ ጎንኻ ምሕማም ኣብቲ ሽዑ ዝነበረ ወለዶ ተራእዩ። ስለዚ ብንቕሓት ኣይተሰለፉን። ከይዶም ኢሎም እዮም፣ ከይዶም ዶ ከምዚ ዶ ገለ ሓርበኛታት እዮም። ነቲ ጉዳይ ብሓንቲ ለይቲ፣ ኣነ ኣብ ከባቢ ኣስመራ ነይረ፣ ኣብ ድርፎ፣ እቲ ኣስመራ ዘጋጠመሉ ህልቂት፣ ብሓንቲ ለይቲ ሚእትን ገለን ሰባት መጺኦምና። እዚኦም ሕጂ ካብቲ ህልቂት ሃዲሞም እሱ ኣይኮነን። ነቲ ህልቂት እቲ ሓንቲ ክምክትዋ ዝኽእሉ ምሳና ብምሕዋስ ጥራይ እያ። ኣብ ወክድባ እዚ ኩሉ ህዝቢ ምስ ጸነተ፣ እቶም ኣብ ኣስመራ ዝሰርሑ ዝነበሩ፣ ኣብ በዓል ሸር ካምፓኒ ድዮ፣ ኣብ ናይ ህንጻ ገለ መልታት ገለ፣ ኩሎም ወክድባ ከምዚ ኮይኑ ምስ ተባህለ፣ ብቐትሩ ንወክድባ ክረድኡ ኢሎም መጺኦም፣ እቲ ግፍዕታት ምስ ረኣይዎ፣ ብኡ ኢሎም ኣይተመልሱን። ንበረኸኦም እዮም ወጺኦም። ምኽንያቱ፣ ነቲ ዝፍጸም ዘሎ ግፍዒ ክምክትዎ ስለ ዘለዎም። ስለዚ፣ ከይተረድኦም ከየበሎም ወፂኦም ኢሎም እንታይ ክረኽቡ ኢሎም ክወፁ? ንክትመውት ኢልካሲ ወፂኦም ኢልካሲ ሞት ከም ዝነበረ እኮ ኩሉ ሰብ ዝፈልጥ እዩ። ንክመውት ግን ብጅግንነት ክመውት ስለ ዝመረፀ ጥራይ እዩ። ስለዚ እዞም ብንቕሓት ኣይወፁን ትብሉ፣ ደሓር ወላ እቲ ደረጃ ንቕሓት እውን ትሕት ዝበለ እንተነበረ ኣብቲ ናይ መጀመርያ ግዜ፣ ኣብ ሰውራ ምስ መፀኻ ቀፃሊ ፖለቲካዊ ትምህርቲ ስለ ዝወሃብ እቲ ንቕሓት ናይ ተጋደልቲ እናዓበየ እዩ ዝመፅእ ነይሩ። ጭርሖ ናይ ህዝባዊ ግንባር ንቕሓት ኣብ ሓንጎል ምስ ዝሰርፅ ናብ ነገራዊ ሓይሊ ይቕየር፣ ተኣምራት ድማ ይፍፅም ዝብል ጭርሖ እዩ ነይሩ። እዚ ድማ እቲ ሓቂ። ቀፃሊ መፅሄታት፣ ፅሑፋት፣ ካልእ ካልእ እንዳ ኣስተምህሮ ወሃብ ነይሩ እዩ። ብኩሉ መገዲ ድማ ንቕሓት ተጋባል ኣካዳሚያዊ ደረጃኦም ክብ ንምባል ልዑል ፃዕሪ ተኻይዱ እዩ። ስለዚ እቶም ኣንቢቦም ዘይክእሉ ዝወፁ ዝነበሩ ኣንቢቦም ከም ዝኽእሉ ኮይኖም ኣትዮም እዮም። እቲ ፖለቲካዊ ንቕሓት ድማ ክብ ዝበለ ምስቲ ማሕበራዊ ሕብረተሰብ ተሓዊሶም ሲ ናይቲ ሕብረተሰብ ኣካይዳ ፈሊጦም ሲ ነቲ ፖለቲካውን ብግቡእ ተረዲኦሞ ዝጓዓዙ ዝነበሩ ተጋደልቲ እዮም። ስለዚ መንፈስ ሓርበኝነት ዘይብልካስ ንሓርበኛታት ንቕሓት ኣይነብሮምን ክትብል ነውሪ እዩ። መጀመርያ ንቕሓት ክበሃል ከሎ መንፈስ ሓርበኝነት ክህልወካ ኣለዎ ኣብ ሓንጎልካ። ኣነሲ ንኤርትራ ንሃገረይ እንታይ ክገብረላ እየ ኢልካ ሓርበኛዊ መንፈስ ከተስርፅ ክትክእል ኣለካ ኣብ ሓንጎልካ። እዚ ብሓንጎልካ እንድሕር ሰሪፁ ነዚ ተግባራዊ ንክትገብር ድማ ብምሉእ ተወፋይነት ክትስለፈሉ ኢኻ። ስለዚ ኣብዚኣ ክሕፀር እቶም ዝስለፉ ዝነበሩ ልዑል መንፈስ ሓርበኝነት ዝነበሮም እቶም ዝነቕሑ ክፋላት ናይቲ ሕብረተሰብ እዮም። ብሕፅር ዝበለ ካልእ ኣብዚ ግዜ እዚ ንሪኦ መንእሰያት እውን ብብዝሒ ክመሃርሉ ዝግብኦም እዚ ፀረ ባንዴራ ዝካየድ ዘሎ እንታይ ባንዴራ መጀመርያ ነገር ስለምንታይ ባንዴራ መጎተቲ ቃልሲ ንጥቀመሉ ዘለና? ባንዴራ እኮ ጨርቂ እዩ፣ መለለይ ኣርማ እዩ። ስለዚ ባንዴራ ሲ ከም መሰረታዊ ኮይኑ ኣብ ውሽጢ ደንበ ተቃውሞ ሕንፍሽፍሽ ከእቱ እዚ ካብ ቃልሲ መህደሚ እዩ። ባንዴራ ኣርማ እዩ፣ መለለይ ናይ ሓንቲ ሃገር እዩ። ሕጂ እውን ፈቲና ፀሊእና እታ ኤርትራ ትልለየላ ባንዴራ ንሳ እታ ባንዴራ እታ ፌደሬሽን ዝሃቦና UN ባንዴራ ኣብ ግዜኣ ሰሪሓ እያ። ታሪክ እዩ ድማ እዚ። እዛ ድሓረወይቲ ባንዴራ ብኸመይ ኣመፃፅኣ ኣብ ዘየገድስ ንሳ እያ ስጋዕ ሕጂ ንኤርትራ ኮይና ትፍል። ሕጂ ክትቃለስ እንድሕር ኮንካ ብባንዴራ ተኸፋፊልካ ኣይኮንካን ትቃለስ። ንኣብነት ክነግረኩም፣ ሊብያ ክቃለሱ ከለዉ ነታ ናይ ቀዛፊ ባንዴራ እታ ቀጠልያ ንዓኣ ጉሒፎማ፣ እታ በዓል ዑመር ሙኽታር ዘልዓልዋ ባንዴራ ናይ ሊብያ ንሳ ኣልዒሎም እዮም ዝጓዓዙ ነይሮም። እዚ ግን ጥሙር ዝኾነ ናታቶም መለለይ እዩ ነይሩ። ኣብዚ ንሕና ንገብሮ ዘለና ግን መለለይ ዘይብላ ገሊኣ በቲ ካልእ ባንዴራ ትሕዝ፣ በቲ ካልእ ባንዴራ ትሕዝ፣ ድሓር ኣንጻርነት ኣብቲ ናይ ባንዴራስ ክንዲ ኢና ክንቀርብ ኢና፣ ድንቲኣ ክንጉሕፎ ኢና፣ ከምዚ ዶ እንታይ ኣምፅኦ? ወላ ብዘይ ባንዴራስ ክትቃለስ ትኽእል እንዲኻ። ባንዴራ እኮ ኣርማ እዩ። ኦኬ፣ መለለይ እዩ። ተፃወቲ ጋንታታት እኮ ናተን ባንዴራ ኣለወን፣ መለለይ ኣርማ ኣለወን። ኦኬ፣ ሕጂ ባርሴሎና እንድሕር ኮይኑ ብጫን፣ እዚ ሮዛን ጸሊምን እዩ እቲ ክስታይ። ከምኡታት ናይ ኩለን መለለይ ኣርማታት ኣለወን፣ ማልያታት ኣለወን። ስለዚ ኣርማ ሓደ ውድብ ምስ ገበርካ ናትካ ኣርማ ጌርካ ክትጓዓዝ ትኽእል ኢኻ። እሱ ይኮነን ሕጂ ትቶ። ስለምንታይ እዩ ባንዴራ ኣብዚ ግዜ እዚ መጉተቲ ድሓር ከዓ ፈኸራ እምበር ኣለዎ። ክትቃለስ ዘይደለኻስ ደይ መደልካ ሓደ ቃልሲ እንድሕሪ ክስጉም ርኢኻ። ኣነ ዝገርመኒ እዚ ናይ ባንዴራ ሕቶ መዓስ መፂ እንድሕሪ ኢልኩም፣ ኣብ ጀነቭ ዓብዪ ሰላማዊ ሰልፊ ስለ ዝተገብረ ናይ ኤርትራውያን ዘኹርዕ ቃልሲ ሰላማዊ ሰልፊ ስለ ዝተገብረ፣ ብድሕሪኡ ኣብ ኒውዮርክ ንኸይድገም ድሮ እቶም ኣለምቲ ውዲት ባንዴራ ዝበሃል ነገር ኣምፂኦም። ባንዴራ ገለ ዝብል ዘረባ፣ ባንዴራ ምቅፃልን ገለ ዝብል ዘረባታትን ምስ መፀ ብዙሕ ሰብ ሰጋእ ኢሉ። ምስዚኦም ድየ? ምስዚኦም ከመይ ጌርካ ክትረአ ዝበሃል ዘረባ ብዙሕ ሰጋእ መጋእ መፅዩ። ዋይ፣ ስለምንታይ? እዚ ኩሉ ስለምንታይ? እቶም ሰብ ዕላማ፣ ዕላማኦም ወቂዖም እዮም። እቶም ዓያሹ ድማ ክትልብሙ ክትክእሉ ኣለኩም። ምናልባት ዘየድሊ ቃል ዝዛረብ ከይህሉ ዓያሹ ገለ ክብል ከለኹ፣ ምኽንያቱ ዘይመሰረታዊ ዝኾነ፣ መፈላለይ ክኸውን ዘይግብኦ ነጥቢ እንዳልዓልኩም ስለ ትዛረቡ እዩ። ስለዚ ኣብዚ ክንፈልጦ ዘለና ባንዴራ መበኣሲ ኣይኮነን። ኩለን እዘን ማሕበራት ኣዴን ናተይ ዝብልኦ ባንዴራታት ክሕዛ ክእላ እየን። መለለይአን። መለለይአን ሒዘን ድማ ኣብቲ ቃልሲ ክጽንበራ ክእላ እየን። ባንዴራታት ድማ ዝኾነት ባንዴራ፣ ቅድሚ ሕጂ እኮ ዝኾነት ባንዴራ መጽያ ሰብ ኣይዛረብን ነይሩ። ድሓር ግን ባንዴራ መፈላለዪ ሰባት ምስ ኣምጻ እቲ ነገር ናብ ካልእ ከይዱ። ስለዚ ኣብዚ ነገር እዚ ኸዓ ተጠንቀቁ ጥራይ ክብል ዝደሊ። ብፍላይ ነቶም መንእሰያት ኣብ ዘይመሰረታዊ ካብ ቃልሲ ክትሃድም ኢልካ ኣንጻር ተቃለስቲ ጠጠው ንክትብል ወይ ከዓ፣ ሓደ ስጉምቲ መመሳመሲ ናብ ህግደፍ፣ ሰጋእ መጋእ እንድሕር ኢልካ ሓደ ነገር ክትፈጥር ኣለካ ኣብቲ ውሽጢ ቃልሲ፣ ድሓር ናብኣቶም ነቲ ገዲፍካ ናብኣቶም ክትሕወስ። ስለዚ በብዓይነቱ ሜላታት ስለ ዘሎ መንእሰያት ተጠንቀቁ፣ ኣስተብህሉ። ባንዴራ ጨርቂ እዩ፣ ኣርማ እዩ፣ መለለዪ እዩ። ባንዴራ ሃሊኳን ኣይሃሊኳን ንሕና ዘድልየና ዘሎ ፍትሒ። ጽባሕ ንግሆ እውን እዛ ባንዴራ ክትቅየር እያ። ምኽንያቱ እቲ ህዝቢ በቲ ዝደልዮ መገዲ ናቱ ባንዴራ ክገብር እዩ። እዚ ባንዴራ እዚ ንዘለኣለም ኣይኮነን። ክንደይ ሃገራት ክንደይ ግዜ ባንዴራታት ቀይረን ርኢና ኢና። ስለዚ እዚ ነባሪ ነገር ኣይኮነን። እዚ መለለይኻ ስለ ዝኾነ ካልእ ይሓይሽ እትብሎ ነገር እንድሕር መጺኡ ጽባሕ ንግሆ ነቲ ስርዓት መንእለዮ፣ እቲ ህዝቢ ድማ ይሕሸኒ ዝብሎ ድላዩ ከውፅእ እዩ። ባንዴራ መባእሲ ኣይኮነን። ካልእ እንታይ ክዛረብ ዝደሊ ኣብዚ ግዜ እዚ ግምት ከይሃብናዮ ዝጸንሕና እዚ ሃይማኖታዊ ናይ ምንቅስቃሳት እዩ። እንታይ እቲ ዕላምኡ? ሓደ ካብ ቅድም ዝጸንሐ እዚ ናይ እስላማዊ ምንቅስቃስ ዝበሃል ኣብ ውሽጢ እቲ ደንበ ተቃውሞ ጸኒሑ። እስላማዊ መንግስቲ ኣብ ኤርትራ ክንተክል ኢና ዝብል ዓው ኢሎም ዝዛረብሉ ምንቅስቃስ ነይሩ። እዚኦም፣ ኣብ ኤርትራ ናይ እስላም ጥራይ ስለ ዘይኮነት እስላማዊ ምንቅስቃስ ክዕወት እዩ ዝበሃል ዘረባ ዋላ እቲ ኣስላማይ ኤርትራዊ እውን ኣይቅበሎን እዩ፣ ቅድሚ ሕጂ እውን ተራእዩ እዩ። እዞም ሕጂ ከዓ ቅልቅል ዝብሉ ዘለዉ መስቀላውያን ኣግኣዝያን ዶ ከምዚ ዶ ገለ ዝበሃሉ በብዓይነቶም ሕብሪ ሒዞም መፂኦምና ከዓ። ህዝቢ ኤርትራ ሃይማኖት ኣይኮነን መባእሲኡ። ህዝቢ ኤርትራ ኣብ ኤርትራ ነርና ኢና፣ ኣብ መርዓታት ኣስላም ከይድና በሊዕና ኢና፣ ኣስላም እውን ኣብ መርዓታትና መፂኦም በሊዖም እዮም። ብሓንሳእ ተሓቋቂፍና ተማሂርና ኢና፣ ብሓንሳእ ኮይንና ተጋዲልና ኢና፣ ኩሉ ነገር ብሓንሳእ ኮይንና ፈፂምና ኢና። ሓድነት ናይ ኤርትራውያን ድማ በዞም ከምዚኦም ዝኣመሰሉ ኣይብተንን እዩ። ነዚ ዳሕረዋይ ወለዶ መንእሰይ ግን ምናልባት በቲ ደረጃ ንቕሓት ይላጎፁ ኣለዉ እምበር እዞም ሃይማኖታውያን እዚኣቶም ሲ ጽባሕ ኣብ ኤርትራ ኣትዮም ዘፍርይዎ ወላ ሓንቲ ፍረ የለን። ምኽንያቱ ኣብ ህዝቢ ኤርትራ፣ ህዝቢ ኤርትራ ተሳንዩ ሓድነቱ ገይሩ ዝኸይድ ህዝቢ እዩ። ብጀካ እዚ ሕጂ ካልእ እንታይ ክዛረብ ደሊ፣ ኣብ መሰረታውን ዘይመሰረታውን ግርጭታት ወይ ተጻብኦታት ክንፈልጥ ክንክእል ኣለና። ኣብዚ ግዜ እዚ እቲ መሰረታዊ ግርጭት ወይ እቲ ኮንፍሊክት ናይ ኣብ ውሽጢ ኤርትራ ዘሎ እንታይ እዩ እንድሕር ኢልና፣ ኣብ መንጎ ጎይታን ጊላን ዘሎ፣ መላኽን ጨቋንን ዘሎ ዝምድና እዩ። እዚ ክብተኽ ክኽእል ኣለዎ። እዞም ገላዩ፣ እዞም ጭቁናት ሓራ ክወፁ ክኽእሉ ኣለዎም። ስለዚ እዚኦም እዮም እቶም መሰረታውያን ናይ ቃልሲ ተፋጠጥቲ። ምክንያቱ ኣንጻርነት፣ ኣንጻር ክበሃል ከሎ ኩሉ ግዜ ኤሌክትሪክ ክውላዕ እንተኮይኑ ኣወንታን ኣሉታን ክራኸቡ ኣለዎም። ፖዚቲቭ ኔጋቲቭ ማለት እዩ። ምናልባት ኣወንታን ኣሉታን ተበልኩም ክስታይ ትኾኑ። ስለዚ ንሱ እንተዘይተራኺቡ ኣይውላዕን እዩ። ስለ እዞም መላኽን ጭቁናትን እንድሕር ዘይገጢሞም ድማ ዓወት ኣይመፅን እዩ። ሓደ ነቲ ሓደ ክስዕሮ ክኽእል ኣለዎ። ሰላም እንድሕር ኣሎ፣ ሰላም ኣሎ፣ በቲ ሓደ ወገን ኲናት ኣሎ። ክልተ ኣንጻር ነገር እዩ። መን እያ ትስዒርላ እዩ ዘሎ ትሕቶ። ሕጂ ኲናት ኣብ ዝብርትዐሉ ግዜ ኲናት ንሰላም ዓብሊላታ ኣላ ማለት እዩ። ሰላም ኣብ ዝህልወሉ ግዜ ድማ ሰላም ንኲናት ዓብሊላታ ኣላ ማለት እዩ። እምበር ክልቲኡ ኣንጻራት ኣሎ። ስለዚ ኣብዚ ድማ እዞም መለኽቲ ድፋጫኦም ክስዕኑ ክኽእሉ ኣለዎም። እዚ እዩ እቲ ቀንዲ ክዛረበሉ ዝደሊ። በጀካ እዚ፣ ግዜ ትኸይድ ዘላ ሓቀይ? ኦኬ። ኣብቲ ቀንዲ ነጥበይ ቅድሚ ምእታወይ ብዛዕባ እዛ ጸረ ሃገራውነት ዝረአ ዘሎ ድማ ንእሽተይ ክዛረበሉ ዝደሊ ማለት እዩ። ቃልሲ ኤርትራስ ኣድላይነት ኣይነበሮን ዝብሉ፣ ብውሑድ ቁጽሪ ክቀላቀሉ ጀሚሮም ነይሮም። ቅንጃው ገድል ዶ ከምዚ ዶ ገለ መልታት እንዳበሉ ክቀላቀሉ ጀሚሮም። ድሓር ኣግሂዶሞ ቃልሲ ህዝቢ ኤርትራ ዋላ ሓንቲ ትርጉም ኣይነበሮን፣ ቃልሲ ኣየድልን ነይሩ እንዳበልካ ዘረባ መጺ ማለት እዩ። ድሒሩ ሕጂ ከዓ መሊሱ ከዓ እንታይ ይመጽእ ኣሎ ማለት እዩ? ህዝቢ ምስ ህዝቢ ዝብል ብልሓት መጺኡ። በዓል ፕሮፌሰር መስፍን ወልደማርያም፣ በዓልቲ ካሳ ከበደ፣ ገለ መልታት ገለ ዝመርሕዎ፣ እዞም ኢሳት ዘጋውሕዎ ሓደ ምንቅስቃስ ተላዒሉ ኣሎ። እዚ ድማ ቃልሲ ናይ ህዝቢ ምስ ህዝቢ ኢልካ ነቲ ክትበጽሖ ደሊኻ ዘለኻ። ምኽንያቱ፣ መስፍን ወልደማርያም ክዛረብ ከሎ እንድሕር ሰሚዕኩሞ ኮንኩም ወይ ካሳ ከበደ፣ ኤርትራ ፈቲና ጸሊእና ነጻ ወጺኣ እያ። ሕጂ እቲ ነጻ ስለ ዝወጸት እቲ ክኸውን ዘለዎ ጽቡቕ ጉርብትና መስሪትካ ክልተ ህዝቢ ብሓደ ኮይንካ ክትሰርሕ ምኽኣል እዩ። ህዝቢ ምስ ህዝቢ። ሕጂ ስልቲ እዮም ቀይሮም ዘለዉ። ከመይ ገይሮም ንህዝቢ ኤርትራ ኣብዛ ጸጊማቶ ዘላ ግዜ ተጠቒሞም ኣብ ቁጽጽሮም እትውዎ እዩ ዘሎ ትሕቶ። ብወገን ህግደፍ ድማ ቁልዕ ዝኾነ ናይ ምስ ኢትዮጵያውያን እቶም ጸረ ልኡላውነት ኤርትራ ሓቂፍካ ምስ ኢትዮጵያውያን ምትእስሳር ዝረአ ዘሎ እዩ። ስለዚ እዚ ኣጸቢቕና ከነስተብህለሉን ክንምከረሉን ዘለና ይመስለኒ። እዚ ኩሉ ዝግበር ዘሎ፣ እዚ ታሪኽ ምብልሻው እውን ዝግበር ዘሎ፣ ነቲ ልኡላውነት ናይ ኤርትራ ንምምራዝን ንልኡላውነት ኤርትራ ኣብ ሓደጋ ንምእታውን እዩ። ስለዚ ኣብዚ ክንፈልጦ ዘለና፣ ንኤርትራ እዚ ኩሉ ጅግንነት ተፈጺሙ ዝመጸ፣ እቲ ጅግንነት ከም ዘይነበረን ታሪኽ ከም ዘይነበረን፣ ኤርትራ ድማ ናብታ ምስ ኢትዮጵያ እንተኾይና እየ ዝሓይሽ ዝብሉ ሰባት ናብቲ ናታቶም መስመር ንምምጻእ እዩ። ነዚ ድማ ዋላ እቶም ዝተሳዕሩ፣ እቶም ንህዝቢ ኤርትራ ደም ዘንብዑ፣ ሎሚ ኣብ ስደት ሰፊሮም ዘለዉ ኩሎም ኣብዛ መስመር እዚኣ እዮም ዝተሓባበሩ። ስለዚ ኣብዚ መያት ደቅና መንእሰያት ኣይትሕመቑ፣ ለብሙ፣ ንፍዑ ጥራይ ክብለኩም ዝደሊ። ንዝኾነ ኣገዳሲ ዝበሃል ሓድሽ ምዕባለታት ኣብ ዝመፀሉ ግዜ እንዳመፀና ክንላዘብ ንኽእል ኢና። ግን ውፅኢታዊ ዝኾነ ምትብባዕ ከተርእዩና ክትክእሉ ኣለኩም። ኦኬ፣ ሕጂ ናብቲ ኣስተምህሮ ብፍላይ ንመንእሰያት ዘተኮረ ንእሽተይ ክገልጽ እየ። ምናልባት፣ እንታይ ክትፈልጡ ኣለኩም፣ ክቡራት ኣሕዋት፣ ኣሓት፣ ደቅና፣ ስትራቴጂ እንታይ እዩ? ስልቲ እንታይ እዩ? ነዚ ከይፈለጥካ ቃልሲ ኣይካየድን እዩ። ስትራቴጂ ማለት ናይ መወዳእታ ሽቶኻ ንምብጻሕ እትውጥኖ መርሓ ሕንጻጽ ወይ ሕጂ ኣብ ስትራቴጂ ናይ ነዊሕ ሓጺርን ስትራቴጂ ኣሎ። እቲ ናይ ነዊሕ ስትራቴጂ ናይ ኤርትራ፣ ናይዚ ነካይዶ ዘለና ቃልሲ እንታይ እዩ? ሓንቲ ብልጽግቲ ዴሞክራሲያዊት ኤርትራ ምምስራት እዩ። ቅዋማዊ ሃገር ምምስራት እዩ። ነዚ ስትራተጂ እዚ ንምዕዋት ክንክተሎም ዝግባኣና መትከላት ኣለዉ። መትከል ማለት ትምርሓሉን ክተዕውቶ ኢልካ ትቃለስን ዘይቅየር እዩ። ነዚ ክንምርሓሎም ዝግባኣና መትከላት ድማ እቲ ቀዳማይ ሓድነት ህዝቢ እዩ። ማዕርነት ብሄራት፣ ማዕርነት ሃይማኖታት፣ ማዕርነት ጾታታት። እዚ ከም ስልቲ ይኮና ንወስዶ ንሕና። እዚ ዕላማና እዩ፣ መትከልና እዩ፣ ስትራቴጂና እዩ፣ ዘይቅየር ስትራቴጂና እዩ። ስለዚ ንሕና ሓድነት ንግበር ክንብል ከለና፣ ሓድነት ህዝቢ ኤርትራ ክንብል ከለና ንዘለኣለም ሓድነት ህዝቢ ኤርትራ ስለ ዘድልየና እዩ። ንስልቲ ኣይኮነን። ሎሚ ስልቲ ክበሃል ከሎ ሎሚ ክትጥቀመሉ ኢልካ ጽባሕ ክትጉሕፎ፣ ሕጂ ክትጥቀመሉ ኢልካ ትጥቀመሉ ብዕሪ ማስቲካ ኣይኮነን። ስለዚ እዚ ንሕና እምነት እዩ፣ መትከልና እዩ። ሓድነት ክንብል ከለና ብመትከል ኢና ንኣምነሉ፣ ንሱ ኸዓ ንዘለኣለም ክንቃለሰሉ ኢና። ማዕርነት ናይ ብሄራት ክንብል ከለና ሓንቲ ብሄር ኣብ ልዕሊ ካልእ ብሄር ዓብላልነታን ጸቕጥን ከተርኢ ኣይነፍቅድን ኢና። ብሄራት ኤርትራ ማዕየን እየን። ማዕርነተን ተሓልዩ ድማ ብሰላም ተሓቋቒፈን ክነብራ ክኽእላ ኣለወን። ሓድነተን ከደልድላ ኣለወን። ማዕርነት ናይ ሃይማኖታት፣ ዝኾነ ሰብ ኣብቲ ዝኣምነሉ ኣሚኑ፣ ሃይማኖታዊ እምነታቱ ተኸቢሩሉ ክንጓዓዝ ክንክእል ኣለና። እዚ እምነትና እዩ፣ መትከልና እዩ። ማዕርነት ጾታ እምነትና እዩ። ምኽንያቱ ደቂ ኣንስትዮ ይኹን ደቂ ተባዕትዮ ኣብ ውሽጢ ሕብረተሰብ ፍርቂ ፍርቂ እዮም። ፍርቂ ፍርቂ ስለ ዝኾኑ ድማ ሓደ ፍርቂ ጎኒ ንሓደ ጉሒፍካ ንሓደ ከተማዕብል ኣይከኣልን እዩ። እዚ ዕብለላ ሾቪኒዝም ናይ ደቂ ተባዕትዮ ክውገድ ክኽእል ኣለዎ። ኣብ ቃልሲ ሓደ ስጉምቲ ከይድና ነርና። እዚ ስጉምቲ እዚ ግን በዚ ጨፍላቂ ስርዓት ንድሕሪት ተጎቲቱ እምበር ደቂ ኣንስትዮ ኤርትራ ኣንቶይ ገሊጸልኩመ ኣብ ታሪኽ ናይ ቃልሲ ብረታዊ ቃልስታት ይኹን ኣብ ታሪኽ ናይ ሰውራታት ቀዳማይ ደረጃ እየን ሒዘን ዝርከባ ብብዝሒ ምስታፈንን በቲ ዘካየዶ ጽንኩር ቃልስን። ስለዚ ንሕና እምነትና እዩ እዚ። ስለዚ ስትራቴጂ ማለት እምነትካ ነቲ ክትወቅዖ እትደሊ እምነት ማለት እዩ። ሕጂ እዚ ናይ ነዊሕ ስትራቴጂ ናይ ሓንቲ ብልጽግቲ ዴሞክራሲያዊት ኤርትራ ምትካል። ናይ ሓጺር ስትራቴጂና ክንታይ እዩ? ሓጺር ነዊሕን ስትራቴጂ ኢለ ክዛረበኩም ጸኒሐ። እቲ ናይ ሓጺር ስትራቴጂ ነቲ ብግዝያውነት ኣብ ስልጣን ግዝያውነቱ ኣብቂዑ ን21 ዓመት ኩድጭ ኢሉ ዘሎ ስርዓት ሕጊ ጥሒሱ ኣብ ስልጣን ኩድጭ ኢሉ ዘሎ ጭፍራ ህግደፍን ብገበንን ብብልሽውናን ዝተቆማጥዑ ከደምቲ ሰብ ጽሩራ ዓሳክርን ሓግሒግካ ምእላይ እቲ ቀዳማይ ስትራቴጂና ኣብዚ ግዜ እዚ። እዚ እቲ ናይ ሓጺር ስትራቴጂና ነቲ ናይ ነዊሕ ስትራቴጂና ኣብ ተግባር ክነውዕል። ነዚ ከይገበርና ኣብቲ ናይ ነዊሕ ስትራቴጂ ክንኣቱ ይንኽእል ኢና። ስለዚ እዚ ንህዝቢ ኤርትራ ደም ዘንብዕ ዘሎ ቃልሲ ህዝቢ ኤርትራ ጠሊሙ ንህዝቢ ኤርትራ ኣብ ተራእዩ ዘይፈልጥ ናይ ጊላነት መድረኽ ኣእትይዎ ዘሎ ስርዓት እቶም ጭፍራ ምስቶም ብልሽዋትን ገበነኛታትን ኣብ ገበና ዝተቆማጥዑ ከደምቲ ሰብ ጽሩራ ክጓሓፉ ክኽእሉ ኣለዎም። እዚ ኣብዚ ግዜ እዚ ኣብ ገለ ገለ ዌብሳይታት ትርኢ እቶም ሚኒስተራት ዶ እቶም ክስታያት ዶ እቶም ገለ መልታት ዶ ኩሎም እዮም ከምዚ ለውጢ ደልዩ እንተኮይኖም ንለውጢ መስዋእቲ የድሊ እዩ። ንለውጢ ትብዓት የድሊ እዩ። ለውጢ ደልዩ እዮም እንዳበልካ ኩድጭ ኢሎም እንዳበልዑ ንህዝቢ እንዳጋፍዑ ለውጢ ደልዩ እዮም ኢልካ ንህዝቢ ምዕሻው ጌጋ እዩ። ጽባሕ እቶም ገበን ገይሮም ዝተቆማጥዑ ኣብ ሕጊ ክቐርቡ እዮም። ስለዚ እቲ ናይ ሓጺር ስትራቴጂና ሓግሒግካ ምእላዮም እዩ። ሓደ ነዚ ስርዓት እዚ ሓግሒግካ ምስ ኣለኻ ጥራይኻ ነቲ ናይ ነዊሕ ስትራቴጂኻ ብልጽግትን ዴሞክራሲያዊትን ኤርትራ ክትተክል ትኽእል። ስለዚ እዚ እቲ ብዛዕባ ስትራተጂ እንታይ ምዃኑ ክንፈልጦ ዘለና። ስትራተጂ ኢልካ ክትዛረብ ከለኻ ምስኡ ዝኸይድ ስልቲ ኣሎ። ስልቲ ማለት ስትራተጂኻ ኣብ ሽቶ ንምብጻሕ እትኽተሎ ኣገባብ ቃልሲ ማለት እዩ፣ ወይ ሜላ ማለት እዩ። እዚ ናይ ሓጺር ስትራተጂ ንምዕዋት እንታይ ስልቲ ክንጥቀም ይግብኣና? ኩሉ ዓይነት ኣገባብ ቃልሲ። ጎነጻዊ ክትጥቀም ትኽእል ኢኻ። ጎነጻዊ ቃልሲ ከተካይድ ከለኻ ስትራተጂ ኣይኮነን፣ ስልቲ እዩ፣ ታክቲክ እዩ። ናብ ሽቶኻ ንክትበጽሕ ትጥቀመሉ ኣገባብ ቃልሲ እንተዘይኮይኑ፣ ወልፊ ናይ ብረት ምልዓልን ናይ ምትኳስን ስለ ዘለካ ኣይኮነን። ናብ ሽቶኻ ንምብጻሕ እትጥቀመሉ ስልቲ እዩ። ሰላማዊ ኣገባብ ቃልሲ ክበሃል ከሎ ድማ፣ ኩሉ ዓይነት ኣገባብ ቃልሲ ክብል ከለኹ፣ ሰላማዊ ትብዓት ሓትት እዩ፣ መስዋእቲ ሓትት እዩ። ኣብ ጎደና ወፂኻ ክትምክት እንድሕር ኮይንካ፣ ክትከፍሎ ዝግብኣካ ሓደ ሓደ ክስታያት፣ ሓደ ሓደ መስዋእትታት ኣሎ፣ ከቢድ ስቃያትን ማእሰርትታትን ኣሎ። ስለዚ ሰላማዊ ክበሃል ከሎ ከምዚ ገሊኦም እንታይ ይብሉ? ከምዚ ክንገብር ኢና እንድሕር ኢሎም፣ ና፣ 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 ኣነ ብሰላም እየ ዝደሊ። ብሰላም ተማህሊልካ ዝመጽእ ለውጢ የለን። ስለዚ ሰላማዊ ክበሃል ከሎ ታሪኽ እንተንበብኩም ጽቡቕ እዩ። ኣብ ታሪኽ ናይ ዓለምና ኣብቲ ናይ ሰላማዊ ኣገባብ ቃልሲ ዓቢ ክብሪ ሒዙ ዝርከብ እዚ ናይ ፊሊፒንስ ዝተኻየደ ቃልሲ፣ ስልጣን ህዝቢ ዝብል ጭርሖ ኣልዒሎም ዘካየድዎ ቃልሲ ብዙሕ ብሰላማዊ ኣገባብ ቃልሲ ዝተኻየደ ኣሎ። ናይ በዓል ጋንዲ፣ ናይ በዓል ካልኦት። ግን ከም ናይ ፊሊፒንስ ዕዉት፣ መሃሪ ሰላማዊ ሰልፊ ግን ከፊሎምሉ እዮም ዋጋታት። ግን እቲ ዘካየድዎ ቃልሲ ኣዝዩ ስልጡንን ብዙሕ ኣስተምህሮ ዘለዎን እዩ። ስለዚ ክንመሃር ክንክእል ኣለና። እንተዘይኮይኑ ሰላማዊ ክበሃል ከሎሲ፣ ልኡም ሰላም፣ ልኡም ሰላማዊ ዝኾነ ዝበሃል ኣቀባብ ቃልሲ የለን። ካልእ ብጀካ እዚ ጎነጻዊ ሰላማዊ ዲፕሎማስያዊ ቃልሲ እውን የድሊ ማለት እዩ። ስለዚ እቲ ፍትሓውነት ናይቲ ቃልስኻ፣ እቲ ኣብ ልዕሊ ህዝብኻ ዝወርድ ዘሎ ግፍዒ ንዓለም ንምርዳእ ኣብ ዲፕሎማሲ ዓብዪ ቃልሲ ከተካይድ ይግባእካ። ስለዚ እዚ ኩሉ ኣገባብ ቃልስታት ክትጥቀመሉ ኣለካ። ስለዚ እዚ ነቲ ስትራተጂኻ ኣብ ሽቶ ንምብጻሕ መኪትካ ትቃለሰሉ ኣገባብ ቃልሲ እዩ። ብዘይካዚ ቁሉዕን ምስጢራውን ኣገባብ ቃልሲ እውን ኣሎ። ስለዚ ኣብ ውሽጢ ጸላኢ ኮይንካ እንድሕር ተካይድ ኣለኻ ቃልሲ ምስጢራዊ ክኸውን ግድነት እዩ። ሕጂ ንኣብነት ወላ ኣብ ደገ ኣብቲ ናይ ህግደፍ ጭፍራ ሰሊኽካ እንድሕር ክትኣቱ ኮይንካ ኣዝዩ ምስጢራዊ ዝኾነ ኣገባብ ቃልሲ ክትክተል ክትክእል ኣለካ። እቲ ገሊኡ ድማ ቁሉዕ ዝኾነ ኣገባብ ቃልሲ ክትክተል ኣለካ ማለት እዩ። ቁሉዕ፣ ንመንነትካ ኣፍሊጥካ ንዓለም፣ ከም ወካል ናይ ቃልሲ ኮይንካ፣ በርቲዕካ ክትቃለስ ክትክእል ማለት እዩ። ስለዚ እዚ ኩሉ ንብሎ ዘለና እንታይ እዩ? ስልቲ እዩ። ነቲ ሽቶኻ ኣብ ሽቶኻ ንምውቃዕ እዩ። ስለዚ ስትራቴጂ እንታይ እዩ? ስልቲ እንታይ እዩ? ክንፈልጦ ክንክእል ኣለና። ኣብዚ ከይዳናገረኩም ሓንቲ ነገር፣ እዚ ከም በዓል ሓድነት ንብሎም ስትራቴጂ ምዃኖም ክትፈልጥዎም ክትክእሉ ኣለኩም። ምኽንያቱ፣ ንሕጂ ተጠቒምና ድሓር፣ ነቋርጾ ኣገባብ ቃልሲ ከም ዘይኮነ ክትፈልጡ ኣለኩም። እዚ ሰላማዊ፣ ዲፕሎማስያዊ፣ ምስጢራዊ ወዘተ ገለ ዝብለኩም ዘለኹ ግን ግዝያዊ እዩ፣ ስልቲ እዩ። ነታ ስትራቴጂኻ ኣብ ሽቶ ንምብጻሕ እዩ። እቲ ስትራቴጂኻ ኣብ ሽቶ ምስ በጽሐ ድማ ነቲ ናይ ነዊሕ ስትራቴጂ ድማ ናቱ ሕንጻጻት ክትሕንጽጽ ኢኻ። ብዛዕባ ግልጽነት ድዩ፣ ተሳታፍነት ህዝቢ ድዩ፣ ካልእ ካልእ ብዙሕ ስትራቴጂ ስልትታት ክትሕንጽጽ ኢኻ ነቲ ስትራቴጂኻ ኣብ ሽቶ ዘብጽሕ። ስለዚ ኩሉ ግዜ እንታይ ኢና ክንገብር ዘለና? ንስትራቴጂናን ስልትናን ኣወሃሂድና ክንቃለስ እዩ ዝግብኣና። ነዚ ንምግባር ግን እታ ቀዳመይቲ ትመጽእ እንታይ እያ? ውደባ። ከይተወደብካ ቃልሲ ክካየድ ኣይከኣልን እዩ። ኣብዚ ግዜ እዚ ሓደ ውዳባ እንድሕር ክግበር ጀሚሩ ንዕኡ ህግደፋውያን እውን ስቕ ኢሎም ስለ ዘይርእይዎ ምብታን ግድነት እዩ። ስለዚ ኣብ ኣወዳድባ ሓደ ናይ ኣወዳድባ ሓይሊ ክህልወካ ኣለዎ። እቲ ውደባ ምስ ገበርካ ድማ ክትከፋፍሎ ኣለካ ነቲ ዕማምን ስልጣንን ከፍ ክፋል ከተነፅሮ ክትክእል ኣለካ። ስለዚ ነፍሲ ወከፍ ክፋል እንታይ እዩ ዕማማ፣ እንታይ እዩ ስልጣና? ካብ ስልጣና ወፃኢ ክትከይድ የብላን። ዕማማ ድማ ከተማልእ ኣለዋ። ዕማማ እንድሕር ዘየማልያ በቲ ዘየማልእ ካቲት እያ። ካብ ስልጣን ወፃኢ እንድሕር ከይዳ ድማ በቲ ሕጊ መሰረት ተሓታቲት እያ። ስለዚ ስልጣን ዕማምካን ክትፈልጥ ኣለካ። ኣብቲ ዝተዋህበካ ስልጣንን ሓላፍነትን ዕማምካን ክትፈልጥ ኣለካ ማለት እዩ። ብድሕሪ እዚ ኩሉ እዚ ክስታይ ምስ ገበርካ ድማ ነቲ ምንቅስቃስ፣ ነቲ ዝሓንፀፅካዮ ስትራተጂ ምስዓብን ምቁፅፃርን ከድልየካ እዩ። እንድሕር ዘይትስዕቦ፣ እንድሕር ዘይትቆፃፀሮን ኮይንካ፣ ውድብ መስሪተ ተኸፋፊልና ናይ ከምዚ ከምዝን መደባት ጌርና ገለመልታት ኢልካ እንድሕሪ ነቲ ስራሕ ዘይትቆፃፀሮ ኮይንካ፣ እንድሕር ዘይትስዕቦ ኮይንካ ትርጉም የብሉን እቲ ውደባ። እዚ ንሪኦ ዘለና ብዙሕ ውደባ ተባሂሉ ነዚ ዘመልክተልና። ምኽንያቱ ተወዲቡ ዝበሃል ድሕሪ 2 ዓመት ኣኼባ ቀሪባ ኣላ እቲ ምስ ተባሃለ ጉያ ጉያ ክብሉ ንሪኦም። ስለዚ ናይ ዘለኻ መደብ ስራሕካ ፈሊጥካ፣ ግቡእካ ፈሊጥካ፣ ካብ ስልጣንካ ከይወፀኻ ነቲ ዝተዋህበካ መደብ ክትስዕቦን ክትቆፃፀሮን ክትክእል ኣለካ። ኣብ መወዳእታ ድማ ገምጋም ክትገብር ክትክእል ኣለካ። እዚ መደባት እዚ ሓንፂፅና፣ እዝን እዝን ጌርና፣ እዝን እዝን ኣይገበርናን፣ ስለምንታይ ክንገብር ኣይከኣልናን፣ ካብ መደብና ወፃኢ ድማ እዝን እዝን ጌርና፣ ስለምንታይ ከምኡ ጌርና፣ ገምጋም ክግበር ኣለዎ። ንዕኡ ገምጋም ምስ ገበርካ ድማ ናብቲ ዳሕረዋይ መደብካ ትቕፅል ማለት እዩ። ምስቲ ስትራቴጂናን ስልትናን ዝኸዱ መደባት እዮም ማለት እዩ። ሕጂ ኣብቲ ናይ ቃልስና ተመርኪስና እንድሕሪ ገለ ገምጋም ክንገብር ኮይንና፣ ቅድሚ ሕጂ ብዝተፈላለዩ መገድታት ኣነ ኣብ ዝተፈላለየ ኣጋጣሚ ናተይ ገምጋም ዝሃብኮ ስታያት ነይሩ። እንታይ ተዓሚሞም፣ እንታይ ሕጂ ንኣብነት እዚ ቃልሲ ክዋዕዋዕ ዝጀመረሉ ካብ 2001 ድሕሪ እቲ ኩናት ኢትዮ ኤርትራ እንድዩ። ሕጂ ሰላማዊ ሕጋዊ ምስግጋር ስልጣን ናብ ህዝቢ፣ ምቋም ሰልፍታት፣ ከምኡ እውን ህዝባዊ ምርጫ ኣብ መወዳእታ ናይ 2001 ንምክያድ ተበፂሑ ዝነበረ ምዕባለታት ኣይተዓወተን። እዚ ኩሉ ምዕባለታት ተበፂሑ ነይሩ እዩ። ቅዋም ተኣዊጁ፣ ናይ ሰልፍታት ኣዋጅ ወፂኡ፣ ግዜ ገደብ ምርጫ ተሓንፂፁ፣ ግን ኣይተገብረን። ስለምንታይ? ሕጂ ገምጋም ክትገብር ክትክእል ኣለካ። ኣይተዓወተን። እቶም ነዚ ዝደፍኡ ዝነበሩ ድማ ተሰዊሮም። ስለምንታይ ዝብል፣ ሕጂ እዚ ቃልሲ እዚ ኣብ ከምዚ ደረጃ በፂሑ ስለምንታይ ተኾሊፉ ንዝብል ገምጋም ጌርካ ነዚ ዝቕፅል ዝነበረ ቃልሲ ከመይ ጌርካ ኣብ ዓወት ተብፅሖ ስትራቴጂ ክትሕንፅፅ ክትክእል ኣለካ። እዚ ኣይተገብረን ስጋዕ ሕጂ። 2013፣ ኣብ መጀመርያ 2013 ማለት እዩ፣ ብስርሒት ፎርቶ ዝፍለጥ ምንቅስቃስ ተኻይዱ ነይሩ። እዚ እውን ኣይተዓወተን። ሕጂ ስለምንታይ ኣይተዓወተን? ነዚ ኣይተዓወተን ክብለኩም ከለኹ ጅግንነት ኣይተፈጸመን ማለት ኣይኮነን። ኣብዚ ክተስተውህሉ ዘለኩም ብጅግንነት ዝመኮቱ ሰባት ህይወቶም ሓሊፉ እዩ። ተቓሊሶምሉ እዮም። ግን እቲ ቃልሲ ከምቲ ዕላማ ሒዞሞ ዝተጓዓዘ ኣብ ሽቱ ኣይበፅሐን ማለት እዩ። ስለምንታይ ዝብል ንሕና ካብቲ ገምጋም ጌርና ንቕድሚት ንክንደፍእ ሕንፃፃት ክንሕንፅፅ ክንክእል ኣለና ማለት እዩ። 2017 ዝጀመረ ፍሕታ ናይ እንዳዓበየ ይመፅእ ኣሎ። እዚ ቃልሲ እዚ፣ እዞም ግፉዓት መንእሰያት፣ ናይ ድሕሪ ናጽነት ወለዶ ማለት እዩ፣ ኣንጻር ስርዓት ዓዲ ሃሎ መኪቶም ኣለዉ። ገሊኦም ተሓይሮም ኣለዉ። ገና ካብ ሳዋ ጀሚርካ ማይ ነፍሒ ኣብ ኩሉ ቦታታት መጽሔታት እንዳዘርግሑ ቃልሲ የካይዱ ኣለዉ። ካብቲ ቅድሚ ሕጂ ዝነበረ ሕጂ ሎሚ ፍልይ ዘብሎ እንድሕር ኣሎ፣ እቲ ቃልሲ ብትብዓት ክምክትዎ ይኽእሉ ብምህላዎም እዩ። ንክመጾም ዝኽእል ዝኾነ ነገር ድማ ድልዋት ኮይኖም ዝጽበይዎ ብምህላዎም እዩ። ካብዚ ከይወፀና እዚ ኣብ ኣኽርያ ዝተበገሰ ናይ ቤት ትምህርቲ ምዕፃው፣ እቲ ህዝቢ ዘርኣዮ ተቃውሞ ንሱ እውን ሓደ ኣብነት ናይ 2017 ቃልሲ እዩ። ንቕድሚት ከይዱ ዶ ኣይከደን? ፍሕታ ገይሩ ኣሎ። እዚ ፍሕታ እዚ ሰረት ገይሩ ኣሎ። ሕጂ ይቕፅል ከዓ እዩ ዘሎ። ምክንያቱ ኣብዚ ግዜ እዚ ማስ ሜድያ ስለ ዘየለ፣ ከምዚ በዓል ኢሳት ዘጋውሕዎ ማስ ሜድያ ስለ ዘየለ እምበር፣ እዞም ዳሕረዎት ወለዶ ዘካይድዎ ዘሎ ቀሊል ኣይኮነን። ዘለዎ መፅሄታትን ፅሑፋትን ኣብ ቤት ትምህርትታትን ኣብ መዓስከራትን ቀሊል ኣይኮነን። ዓብዪ ተስፋ ተነቢሩ ዘሎ ምስዚ ናይ 29 ዙርያ ዘርኣይዎ ትብዓት መኪቶም እዮም፣ ኣብዮም እዮም። ብድፍረት ድማ ክመፆም ዝኽእል በዲሆም ኣለዉ። ብጀካ እዚ ኣብ ዝተፈላለየ ከቡ ናታቶም መዘና መንእሰያት ነዚ ናይ ባርነት ኣገልግሎት ዝኾነ ወፍሪ ናይ ሕርሻ ድዩ ናይ ገለመ እምቢ ኢሎም ኣለዉ። ፅሑፋት ድማ ይዝርግሑ ኣለዉ፣ ይተኣሳሰሩ ኣለዉ። እዚ ዘካይድዎ ዘለዉ ቃልሲ ሕጂ ንበይኖም ዝምልከት ኣይኮነን። ኣብዚ ሕጂ ኩልና ከነስተብህለሉ ዝግብኣና ናይ ኩልና ግደ ኣብዚ ይሕተት እዩ። ነዚ ቃልሲ እዚ ንቅድሚት ንክንደፍእ፣ ብፍላይ እዚ ኣብ ስደት ዘሎ ኤርትራዊ ተሳታፍነት ከርኢ ክኽእል ኣለዎ። ኣብ ውሽጢ ኤርትራ ድማ እቲ ብረት ዓጢቑ ዘሎ መንእሰይ ይኹን እቶም ወለዲ ብረት ዓጢቖም ዘሎ ይኹኑ፣ ነዚ ቃልሲ እዚ ክእሉ ቃልሲ ከድልየና እዩ። ናይ በይኖም ቃልሲ ከም ዘይኮነ ኣብ ጎኖም ከም ዘለና ልዑል ሞራል ክንህብ ክንክእል ኣለና። እዚ ክብል ከለኹ ሕጂ እንታይ ማለት እዩ? ኣብ ደገ ቃልሲ የለን ኣይኮንኩን ዝብል ዘለኹ። እዚ ኣብ ደገ ዘሎ ቃልሲ ግን ጋማን እዩ ዝብል ዘሎ። ብዘይ ቃል ዓለም ጋማን እዩ ዝብል ዘሎ። ብኣንጻሩ እዞም ሓተላ እዚ ቃልሲ ክጎይቦም ፈጢሮም ኣለዉ። እዚ ድማ ነቶም ነዚ ቃልሲ ዘባራትዑ ዘለዉ መንእሰያት ኣብ ውሽጢ ኤርትራ ተስፋ ኣይኮኖምን እዩ ወይ ሞራል ኣይኮኖምን እዩ። ሞራል ክንህቦም ጥራይ ዘይኮነስ ብኣካል ክንሳተፈሉ ንኽእል መገድታት ክንፈጥር ጥራይ ዘለና ሕጂ ኣብዚ ግዜ እዚ። ኩሉ ግዜ ቃልሲ ካብ ውሽጢ እዩ። ኣብ ውሽጢ ሃገር እንድሕሪ ሓደ ቃልሲ፣ እቲ ኣብ ደገ ዘሎ ድማ ብኡ መጠን እዩ ዝጽሎ። ስለዚ ክንሪኦ ዘለና ኣብ 2013 እቶም ምዑታት ንፎርቶም ዝደየቡ ሙሉእ ዓለም ተንቀሳቒሱ ኤርትራዊ። እንታይ ማለት እዩ ሕጂ? እቲ ኣብ ውሽጢ ዝካየድ ቃልሲ ነዚ ኣብ ደገ ዘሎ ዓቢ ጽልዋ፣ ዓቢ ሞራል ከም ዘለዎን ከም ዝደፍኦን ክንርዳእ ንኽእል ማለት እዩ። እዞም ኩሎም ሕጂ ዝህውትቱ ዘለዉ እቲ ኣብ ውሽጢ ኤርትራ ዘሎ ቃልሲ እንድሕር ተጓሂሩ ኩሎም ኣፎም ክሕዙ እዮም። ምኽንያቱ መስዋእቲ ይክፈሎ እዩ። ስለዚ ነቲ ኣብ ውሽጢ ኤርትራ ዝጓሃርን ዘሎ ቃልሲ ኣለና። ኣብቲ የድልየሉ ግዜ ድማ እጃምና ከነበርክት ክንክእል ኣለና። እንታይ ሕጂ ክብል ዝደሊ ማለት እዩ፣ ምስቲ ጸረ ስዋኣት፣ ጸረ ጅግንነት ዝዝረብ ዘረባ ኣተኣሳሲረ ንእሽተይ ክብላ ዝደሊ እንታይ እዩ? ህይወት ምኽፋል ከቢድ እዩ። እታ ዝነኣሰት ገንዘብ ምውፃእ ኣይትሕመቑ። እታ ዝነኣሰት ጅግንነት መስዋእቲ ትበሃል ገንዘብ ምኽፋል እያ። እታ ዝነኣሰት እያ እዚኣ። እምበር ብዓብዩ ህይወትካ ምኽፋል እዩ እቲ ዝዓበየ። እቶም ጀጋኑ ዝገብርዋ ኢኻ እዚኣ። ስለዚ ጅግንነት በታ ዝነኣሰት ጀምርዋ ይክብለኩም ዝደሊ ነቶም ጸረ ጅግንነት። ኦኬ፣ ብዘይካዚ ኣብቲ መትከላት ናይ ስትራቴጂ ክዛረብ ከለኹ እንታይ ክውስኽ ኣለኒ? እዚ ናይ ወፃኢ ፖሊሲ ዝበሃል መትከል እዩ፣ ወይ ናይ ወፃኢ መትከል ክህልወካ ኣለዎ። ሕጂ እቲ ናይ ወፃኢ መትከልና እንታይ ክኸውን ዘሎ? ሻራ ዘይብሉ ኣብ ምክብባርን ማዕርነትን ዝተመርኮሰ ዝምድና ይክህልወና ዘሎ። ኣብ ጉዳይ ሓድሕድ ጣልቃ ዘይምእታው ዝበሃል ስትራቴጂ ክህልወና ኣለዎ። እዚ ንሕጂ ጥራይ ዘይኮነስ ንቐጻሊ እዩ። ምኽንያቱ ከም ሃገር ክትቀውም እንድሕር ኮይንካ፣ ትገብሮ ዝምድናታት ንልኡላውነት ኣብ ዋጋ ዕዳጋ ዘእቱ ኣይኮነን። ምክብባርን ብማዕርነትን ኣብ ሻራ ዘይብሉን ዝተመርኮሰ ክኸውን ኣለዎ። ኣብ ጉዳይ ናይ ካልኦት ጣልቃ ክትኣቱ የብልካን፣ ኣብ ጉዳይካ ከዓ ጣልቃ ክኣትዉ የብሎምን። እዚ እቲ እዩ። ከም ስልቲ ግን ኣብዚ ክንፈልጦ ዘለና ልኡላውነትካ ኣብ ዕዳጋ ከየእቶኻ ንቃልስኻ ከሰጉምን ከርብሕን ይኽእል እዩ ዝበልካዮ ስልታዊ ስጉምታት ምውሳድ ኣሎ። ንኣብነት ሕጂ ኣሜሪካ ንውሰዳ። ልኡላውነት ኤርትራ ብጅግንነት ደቃ ተረጋጊጹ ሕጋውነት ስለ ዝረኸበ ብወግዒ ተኣምነሉ እያ። እዚ፣ ብጅግንነት ዝመጸ ናጽነት ኤርትራ ዝተኸፍሎ ከቢድ መስዋእቲ ተኸፊልዎ ኣብ ዓወት ስለ ዝበጽሐ፣ ነዚ ዓወት እዚ ድማ ነቲ ህዝቢ ኤርትራ ድልየቱ ብሪፈረንዱም ኣረጋጊጹ ልኡላውነቱ ስለ ዘረጋገጸ ነዚ ኩላ ዓለም ኣሚናትሉ እያ። ይደልይዎ ዶ ነይሮም ኣይደልይዎን ንዝብል ሕቶ እንድሕሪ ኮይኑ ግን ኣብ ሕቶ ምልክት እዩ ዝኣቱ። ብዘይ ድልየቶም እዮም ተቐቢሎሞ። ሕጂ ካልኦት ኢትዮጵያውያን ከዓ ዘይተዋሕጠሎም ኣለዉ። ሕጂ እዞም ዘይተዋሕጠሎም ኢትዮጵያውያን ድማ ኤሪትራ ንበይና ሪፈረንዱም ክትገብር ኣይነበራ ገለ ኣብ ውግእ ተሳዒሮም እዮም። ኣብ ውግእ ኣብ ወርቂ ቢያቲ ኮነን ናጽነት ቀሪቦምልና። ንሕና ናጽነትና ብከቢድ መስዋእቲ ብዓለም ክኣምኖ ዘይክእል ጅግንነት ምስ ኩምራ ሓፂን ገጢምና ኢና ተዓዊትና። ህዝቢ ኤርትራ፣ ዓድታቱ ነድቡ ተቐቲሉ ክንደይ ሽግር ኣሕሊፉ ክንደይ ጅግንነት ፈጺሙ ዘምጾ እዩ። ስለዚ ነዚ ዘይተዋሕጠሎም ኢትዮጵያውያን እዞም ናይ ሶፋ ማለት እዩ፣ እዞም ዝጭርሑ ኤርትራ ክትንጸላ ኣይነበራ እንዶ፣ ናጽነት ኣይግብኣን ነይሩ ዶ፣ ኢህወደግ ሂቦማ ዶ፣ ገለ መለታት ዶ ዝብል ዘረባ ኣሎ። ንኤርትራ ግን ናጽነት ወላ ኣብ ተቃወምቲ ከማን ኣለዉ። ኣብ ተቃወምቲ ሲ ከምኡ ክብሉ ዝሰምዕኮም ሰባት ኣለዉ። እቲ ሪፈረንዱም ሲ ኢትዮጵያ ክትኣምኖ ኣሚኖምሉ ኣይኣሚኖምሉ ህዝቢ ኤርትራ ብሓይሊ ይምጽእዎ። ወግዓውነት ንኽረክብ ድማ ሪፈረንዱም ናይ ኤርትራ ኣብ 1980 እዩ ተኣዊጁ። ኣብ ግዜ ቃልሲ ከለና ህዝቢ ኤርትራ ይተሓተተልና ኢና ንብል ነርና። ብብረታዊ ቃልሲ ድማ ነቶም ጸላእቲ ኣፍንጭኦም ዳዕሚስና ኣብ ምስ ኣሳጎጉናዮም ህዝቢ ኤርትራ ሕጂ እውን ሕተትዎ። ተዓሚጹ ኣሎ ህዝቢ ኤርትራ። ሕጂ ተሓተት ተባሂሉ ተሓቲቱ ህዝቢ ኤርትራ 99.9 ካብ ሚእቲ ናጽነት ኢሉ። ዓለም ድማ ፈትያ እታ ዝደለየትን ዘይደለየትን ኩላ ተቐቢላቶ እያ። ስለዚ ኣብዚ ሕጂ ክንፈልጦ ዘለና እቶም ዘይተዋሕጠሎም ኢትዮጵያውያን ብዙሕ ቃልሲ እዮም ዘካይዱ ዘሎ። ህዝቢ ምስ ህዝቢ ዶ ካልእ ዶ ካልእ ዶ ካልእ ዶ ግን በብዓይነቱ ወላ እቶም ትማሊ ናጽነት ኤርትራ ንኣምን ኢና ዝብሉ ዝነበሩ ከም በዓል ገብሩ ኣስራት፣ ስየ ብርሃ፣ ገለመታት ገለ ዝበሃሉ ንኤርትራ ክንጎብጣ ኣለና ኢሎም ዓው ኢሎም መኪቶም እዮም ተዛሪቦም እዮም። እቲ ዕላምኦም ድማ ክወቅዕ ኣይከኣለን፣ ተጨፍሊቖም እዮም። ስለዚ ደቂሶም ኣለዉ ማለት ግን ኣይኮነን። ኣብ ከምዚ ኩነታት ሕጂ እተን ብድልየተን ንናጽነት ኤርትራ ዘይተቐበላ ሃገራት ናታተን ስልታዊ ዝኾነ ሜላታት ክጥቀማ ክእላ እየን። ንስኻ ግን ነቲ ዘለካ ከመይ ጌርካ ናብ ረብሓኻ ትቕይሮ፣ ከመይ ጌርካ ድማ ምስቶም ዝተፈላለዩ ሃገራት ንዓኻ ብዘርብሓካ ንሳቶም ከዓ ብዝረብሕሉ ስልታዊ ዝምድናታት እናገበርካ ትጓዓዝ እዩ ዘሎ ትሕቶ። ስለዚ ኣብቲ ናይ ስልቲ ዝበሃል ዋላ ሓገዝ ክትረክብ ተኾይንካ እኮ ንዘለኣለም ለማናይ ክትከውን ማለት ኣይኮነን። እንታይ ደኣ ክሳብ ዝደልወካ ሓገዝ ትረክብ። እንተዘይኮይኑ ርእስኻ ክትክእል ክትቃለስ ኣለካ። ስለዚ ንኹሉ ስልትታት ኣሎ። ስለዚ እቲ ስልቲ ልኡላውነት ሃገርካ ኣብ ዕዳጋ ከየእተኻ እተካይዶ ናይ ምክብባር ስልቲ እዩ። ሓድሕድ ጣልቃ ዘይምእታው ስልቲ እዩ። እዚ ክብሎ ዝኽእል ካልእ ጸላኢ ብኣድማዒ ይሰርሓሉ ኣሎ ንብሎ ነገር እንድሕር ኣሎ፣ እቲ ቁጠባ፣ ምእኩል ቁጠባ ተጠቒሙ ነቲ ቁጠባ ናይቲ ሃገር ብምሉኡ ብሒቱ ኣብ ቁጽጽር እትዩ ንህዝቢ ኤርትራ ኣብ ሕማቕ ኩነታት ኣትይዎ ኣሎ። ዓንቶይ ኣብዚ ካብ ነዊሕ ከፊትያ ነረ እዛ ፓልቶክ ብዛዕባ እገዳ ገለመልታት ትዛረቡ ነይሮም። ኣነ ንእሽተይ ብዛዕባ እዚ እገዳ ትንክፍ ኣቢለልኩም ክሓልፍ እየ፣ ምኽንያቱ ናይ ሎሚ ኣርእስቲ ኣይኮነትን። ህዝቢ ኤርትራ ተኣጊዱ ኣሎ። መን ኣጊድዎ ኣሎ እንድሕር ኢልኩም ግን ህግደፍ እዩ ኣጊድዎ ዘሎ። ህዝቢ ኤርትራ ሓሪጭ ካብ ቦታ ናብ ቦታ ከግዕዝ ኣይፍቀድን እዩ። እኽሊ ኣብ ባረንቱ ዝፈረ ናብ ኣስመራ ክኣቱ ይፍቀደሉን እዩ። ኣብ መንደፈራ ዝፈረየ ጣፍ ናብ ኣስመራ ክኣቱ ይፍቀድን እዩ። እዚ ኩሉ እገዳ እንታይ ኣምፅኦ? ህዝቢ ኤርትራ እገዳ ዳከቱ ሰትዩ። መን እዩ እገዳ ገይሩ ዘሎ እንድሕር ኢልኩም፣ ህግደፍ ኣብ ልዕሊ ህዝቢ ኤርትራ እዩ እገዳ ገይሩ ዘሎ። እዚ ኣብ ዓለም እገዳ ገለ መልታት ገለ ዝበሃል ሓንቲ ገበሮምኒ ህግደፍ። ሓይሊ መልሲ ኣለኻ ድኻ? መን ደኣ ቀይሕዎ? ሶሶን ሕዛ እስኪ። ሓይሊ መልሲ ኣለኻ ዶ? እወ፣ እወ፣ ሶሪ፣ ሶሪ ያ ጀማዓ። ቀይሕ የብሉን ቁሱን፣ መን ቀይሕ ዝሃቡ ሰብ የለን። ይስማዕ ኣለኹ ዶ? ናብ ሕቶን መልስን ክንሰጋገር። ይስማዕ እንተለኹ። ኦኬ፣ ቁሱን ክዛዝማ መታን ቀይሕ እታ ሓንቲ የላን። እስከ ኢዱ ሓፍ ተቢሉ ከልዕለሉ እየ። ይስማዕ እንተለኹ ቁሱን እስከ ኣይወደ፣ ኖ፣ ኦኬ። ቁሱን እስከ፣ ኣብ ገዛ ይሪኣ ኣለኹ እታ ኒክኔም ከማን። ኦኬ። ጎን ክቡር ጋሻና። ኦኬ፣ ይስማዕ ኣሎ ክቡራት ኣሕዋት? ይስማዕ ኣለኹ። ኮምፒውተር ቁሩብ ጸገም ገይራ ኣላ ማለት እዩ። መርሓባ፣ መርሓባ ሰምሃረይ። ሬድ ኣይ የብሉን፣ ሬድ ያ ጀማዓ። ሬድ የብሉን ጋሻና። ኦኬ፣ ዲጄ፣ እስከ ዲጄ ክቡር ሓው። ሄሎ፣ ትስማዕ ዶ ኣለኹ? ሄሎ፣ ትስማዕ ዶ ኣለኹ? ኦኬ፣ ኣለኩ ግን ምግባር ኣብያኒ። ኣረ፣ ኣብ ምውዳእ እየ ዘለኹ ደሓን። ስለዚ ብዛዕባ እገዳ እኹል ዝኾነ ክስታይ ዛሪበ እየ ዝኣክል ደሓን። ኣብቲ ናይ ፕሮፓጋንዳ፣ እዚ ናይ ዲስኢንፎርሜሽን ቁሩብ ጥንቃቐ ከድልየና እዩ። እቲ ካልእ ጎኒ ናይ ጸላኢ እቲ ስለያ እዩ። ስለያ ናይ ጸላኢ ቦኽባኽ ምዃኑ ኣብዚ ግዜ እዚ ከም ጸሓይ ቀትሪ በሪሁ እዩ። ስለዚ ድሕሪ ስርሒት ፎርቶ፣ ድሕሪ እዚ ናይ ኣኽርያ ምንቅስቓስ፣ ስለያ ኤርትራ ባዶ ምዃኑ ብግብሪ ርኢና ኢና። ስለዚ ካብ ስለያ ኤርትራ ብዙሕ ዝፍራሕ ነገር የለን ማለት እዩ። ኣብ ዲፕሎማሲ እዚ ስርዓት እዚ ባይታ ዘቢጡ እዩ። ምኽንያቱ ድሕሪ እዚ ኩሉ ግህሰት፣ ድሕሪ ናይ ጅቡቲ ናይ ኢትዮጵያ፣ ከምኡ እውን ገደብ ዘይብሉ ሃገራዊ ኣገልግሎት ወዘተ ወዘተ ዝኣመሰለ ንስርዓት እዚ ኣብ ከቢድ ናይ ዲፕሎማስያዊ ቅልውላው ኣእትይዎ እዩ። እዚ ኣብ ሆላንድ ዝካየድ ዘሎ ብዙሕ ሰብ ዘይዛረበሉ ዘሎ ፓርላማ ኤርትራ፣ ፓርላማ ሆላንድ ናይ ህግደፍ ቤት ጽሕፈት ወይ ኤምባሲ ህግደፍ ክዓጽውዎ ከም መደብ ኣብ ነጥቢ ይበጽሑ ስለ ዘለዉ፣ እዚ እውን ሓደ ዓብዪ ናይ ዲፕሎማሲ ከም ዝኾነ በዚ ኣጋጣሚ እዚ ክንዛረበሉ ንኽእል ማለት እዩ። ስለዚ እታ ማይክሮፎን ፅቡቕ ስለ ዘየላ ንናይ ሎሚ ሕቶታት፣ ናይ ሎሚ መግለፅታት ኣብዚ ክውድኤ ናብ ሕቶታትን መልስታትን ክንሰግር። ፅን ኢልኩም ሰማዕኩምኒ ብጣዕሚ የመስግነኩም። ኣብ ሕቶታት ብዙሕ ክበርህ ዝኽእል ነገራት ስለ ዘሎ ናብ ሕቶታት ክንሰግር ን5 ደቂቕ ማይክ ሰቲ ግን ቅድሚ ሕቶታት ምጅማረይ ፍቓድ ሓተኩም ማለት እዩ። ታንኪዩ፣ ታንኪዩ ጋሻና። ደጊምና እውን የቐንየልና። ቅድሚ ናብ ሕቶ ምስጋርና ጋሻና ን5 ደቂቕ ማይ ንክሰቲ ዕረፍቲ ሂብናዮ ኣለና። ማይ እንዳሰተየ ጋሻና መዘናግዒ ክኸውን ዝኽእል ከምታ ናይ መኽፈቲት ዝነበረት ዓይነት ደርፊ እንድሕር ኣላ ክቡራት ኣሕዋት። ኦኬ፣ እሞ ቁሱን ሚክ ንዓኻ ክወርደልካ እየ። ኦኬ፣ ታንኪዩ፣ ታንኪዩ ሓሽሻይ። እስማዕ ኣለኹ ክቡራት፣ ደጊምና ሰላም ክንብለኩም ድሕርኩም ዝኣተኹም ምሳና ዝወዓልኩም። ታንኪዩ። ጋሻና እውን ቁሩብ ኣዕሪፉ ኣሎ። ናብ ሕቶ ክንሰጋገር ኢና። ሕቶን መልሲ መደባትና ኣብ ሪጋ ኣለኹም ሓተቲ ክትኮኑ ተስፋ ገብር ካብ ላዕሊ። ሕጂ ናይ ሕቶ መደብ ስለ ዘሎ ኢዱ ዘለዓለ ንሕቶ ክንገብረሉ ኢና። ሓድነትና ኣላ ኣብ ላዕሊ፣ ሓድነትና። ኦኬ፣ ክብርቲ ሓፍትና። ኦኬ፣ እንቋዕ ደሓን መጻኻ ክቡር ጋሻና። መጺኡ ድዩ? ማይ ሰትዩ ድዩ? እስከ ሓደ ሓደ፣ ሓደ ሓደ እስከ። መጺኖ። ኦኬ፣ መጺኻ። ሃረ፣ ቴንክ ዩ ወሰን ክቡር ሓው። እንቋዕ ደሓን መጻኻ። ርሑስ ኣውደ ኣመት እንዳበልና ኢና ደጊምና ደጋጊምና ምስ ሙሉኣት ስድራ ቤትካ። ከምኡ እውን መልእኽቲ ነይራ ዓንተወይ ሰማዕካያን መስለኒ ካብ ስኒትና.com፣ ርሑስ ኣውደ ኣመት በሉለይ ኢሉ ፍራይቤት ስለ ዝጸሓፈለይ ርሑስ ኣውደ ኣመት ይብሉኻ ኣለዉ ስኒትና.com። ንስኒትና.com እውን ርሑስ ኣውደ ኣመት፣ እንቋዕ ብዝብጽሓኩም። ንዓመታ ተተሓሒዝና ንዓድና የብለና በል። ኣሜን። ኣነስ እታ ሕቶይሲ እቲ ቃልስና መዳህሰስ ክንድህስሶ ወልዩ ተጋድሎ ሓርነት ኤርትራሲ ካብ ስርዓት ደርጊ ራስ ግዛት ወይ ከዓ ዞባዊ መግዛእታዊ ተሰማሚዓ ነይራ ኣብ ከተማ በርሊን ይበሃል። እዚ ሓቂ ድዩ? ሓቅነት ኣለዎ ድዩ ዘረባ እዚ? እዚኣ እታ ሕቶይ ነይራ እሞ ኩሉ ግዜ ሰምዓ እንደ ተደጋጊመ ግን ዘረጋግፀ ልፈኩር ካባኻ ሕጂ ክንሰምዓ ምናልባት እንድሕር ዝሰማዕካ ኣለካ ክትውከሰና ኢለ። ማይክ ፍሪ ናባኻ ቁሱን ሓው። ተረዲእካ ክትከውን እታ ሕቶይ ይምነ። ተጋድሎ ሓርነት ኤርትራስ ንስርዓት ደርጊ ግዝኣት፣ ራሰ ግዝኣት ወይ ከዓኒ ዞባዊ መግዛእቲ ኣብ ከተማ በርሊን ተሰማሚዖም ነይሮም ይበሃል። ሓቂ ድዩ እዚ? ማይክ ናባኻ ክቡር ሓው። እወ፣ ኣብ በርሊን 78 ድዩ ዳንተን ነብሴ? ካብ ቁሱን ክንሰምዓ ከዓ ብዝያዳ እንድሕር ተኣሽሙ ድኹም። ማይክ ናባኻ ክቡር ሓው። ኦኬ፣ ጎ ኦን። ኦኬ፣ ይስማዕ ዶ ኣለኹ? ኦራይ፣ ኣነ ኣብ ከምዚ ሕቶ ኣትየ ቁሩብ ክምልስ፣ ኣብዚ ግዜ እዚ መልሲ ክትህብ ከለኻ ብዙሕ ምስሕሓባት ምፍልላያት ስለ ዝመጽእ ብዙሕ ክምልስ ኣይደልን እየ። ግን እንታይ ተገበርኩም ይሕሸኩም? ኣብቲ ኢንተርነት ኣቲኹም እቲ ኣብ መንጎ ህዝባዊ ግንባርን ደርግን ዝካየድ ዝነበረ ናይ 1979 ናይ ዘተ ክትረኽብዎ ትኽእሉ ኢኹም። ብድሕሪ ህዝባዊ ግንባር ድማ እቲ ምስ ተጋድሎ ሓርነት ዝካየድ ዝነበረ ኣብ ናይ ሞስኮ፣ በርሊን ዘይኮነስ ኣብ ሞስኮ ኣብ ክሬምሊን ዝካየድ ዝነበረ ዘተ ምስ ኣሕመድ ናስር ክትረኽብዎ ትኽእሉ ኢኹም። ከምኡ እዚ ሓዉ መንግስቱ ሃይለማርያም ካሳ ከበደ፣ ምናልባት ካሳ ከበደ ሓዉ መንግስቱ ሃይለማርያም ተበልኩ ብዙሓት ቅድሚ ሕጂ ኣቦኦም ከማን ሓደ ዘይኮነ፣ ደሓን እሱ ኣቦኦም ሓደ ድዩ ኣይኮነን ኣብኡ ክዛረብ ኣይደልን እየ። ግን እቲ እሙን ንመንግስቱ ድማ ከም ሓዉ ዝፍለጥ። ኦኬ፣ ካሳ ከበደ እውን ብዛዕባ እዚ ኣስፊሑ ተዛሪቡ ኣሎ። ንሱ ነቲ ሓላፍነት ወሲድዎ፣ እቲ ተቐባልነት ንክረክብ ድማ እቲ ዝተገብረ ስምምዕ ናይ ክሬምሊን ንሃገራት ኣዕራብ ከእምኑ ንሱ ብሓላፍነት ከም ዝተንቀሳቐሰ ኣብዚ ድሒሩ ዘውፅኦ ክስታያት ኣሎ። ኣነ ኣብ 1980 ሰሚዐ ነይረ። እዚ ወረዛ እዚ ካብ ሃገራት ኣዕራብ ዝነፈሰ ንፋስ እዩ ነይሩ። ተጋድሎ ሓርነት፣ ተጋደልቲ ተጋድሎ ሓርነት ኤርትራ ብዛዕባ እዚ ኣፍልጦ የብሎም። ኣነ ክነግረኩም ኣፍልጦ የብሎም። ቅድሚ እቲ ኲናት ሓድሕድ ምጅማሩ እዚ ኩሉ ነገራት እዚ ብዙሕ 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 ክስታያት ኣሎ። ኣብዚ ግን ክንዛረበሉ ሕጂ ኣገዳሲ ኣይመስለንን። ግን ካብ ሃገራት ኣዕራብ ነዚ ራስ ገዝ ዘይተቐበለ ስዑዲ ዓረብ ጥራሕ እንተዘይኮይኑ፣ ሲርያ ናይ ሶቪየት ኩርኩር እዮም ነይሮም፣ የመን ናይ ሶቪየት ኩርኩር እዮም ነይሮም። ኩሎም በዓል ኢራቕ በዓል ገለ መለታት ነናቶም ክስታያት ኣለዎም። ስለዚ ብዝርዝር ኣብቲ ኢንተርነታት ኣቲኹም፣ ምክንያቱ ግዜኡ ኣኺሉ ብምሉእ እቲ ዝነበረ ዝርዝር ናይ ዘረባታት ወፂኡ ስለ ዘሎ ከተንብብዎ ትኽእሉ ኢኹም፣ ክትረኽብዎ እውን ትኽእሉ ኢኹም። ኣብዚ ኣትየ ኣነ ግን ሕጂ ብዙሕ ክዛረብ ኣይደልን እየ፣ ምክንያቱ ሕሉፍ ታሪክ እዩ። እቲ ታሪክ ድማ ተዛዚሙ እዩ። እቲ ታሪክ ዝሓለፈ ታሪክ ስለ ዝኾነ ኣብዚ ግዜ እዚ ብዛዕባ እዚ ምዝራብ ብዙሕ መፈላለይ ነጥብታት ክመፅእ ስለ ዝኽእል ኣነ ዓው ኢለ ብዙሕ ክዛረበሉ ይደልን እየ። ዝፈልጦ ግን ብዙሕ ነገራት ኣሎ። ምክንያቱ ካብቶም ገዳይም ተጋደልቲ ጥራይ ዘይኮነሲ ብዙሕ ብቐረባ ዝከታተል ዝነበርኩ ሰብ ስለ ዝኾንኩ። ስለዚ ኣብዚ ኣይተሓዝለይ ሓድነትና፣ ብዙሕ ውሽጢ ኣትየ ክዛረብ ኣይደልን እየ። ክፈልጥ ዝደለየ ግን ንነፍሱ ክፈልጥ ማለት እዩ፣ ከም ታሪክ ከም መምሃሪ። ነዚ ኩሉ ዝብለኩም ዘለኹ ኣብ ኢንተርነታት ኣቲኹም ህዝባዊ ግንባር ምስ ደርጊ ዝገበሮ፣ ብወገን ህዝባዊ ግንባር በዓል መን ነይሮም፣ ብወገን ደርጊ በዓል መን ነይሮም፣ እንታይ እቲ ርእስታት ነይሩ ብዝርዝር ወፂኡ ኣሎ። ንሕና እውን ብሰሚናር መልክዕ ኣብ ሜዳ ንዛረበሉ ነርና ኢና። እቲ ምስ ተጋድሎ ሓርነት ኤርትራ ድማ ወካሊ ናይ ተጋድሎ ሓርነት ምስ በዓል መን ንራኸብ ከም ዝነበረ፣ በዓል ካስትሮ በዓል ብረዥነቭ ብኸመይ ይከታተልዎ ከም ዝነበሩ፣ ነቲ ዝካየድ ዝነበረ ዝርርባት ኣብ ምንታይ መደምደምታ ከም ዝበፅሑ፣ ነዚ ናታቶም ተግባር ግን መን ክዕንቅፎም ይኽእል ዝብል ሕቶ እውን ከም ዝተዘራረብሉ ብዙሕ ነገራት ኣሎ መስለኒ። ስለዚ ክፈልጥ ዝደለየ ሕሉፍ ታሪክ ኣብ መዛግብቲ ገንፂሉ ተንበበ ዝበለፀ ኮይኑ ይስማዓኒ። ኣብ ካልእ ሕቶ ንስገር። ኦኬ፣ ታንክ ዩ። ኣቦና ኤነርጂያ ኣሉስ። ኣቦና ኤነርጂያ። ሰላም፣ ከመይ ኣምሲኹም? እቲ መግለጺ ንጹር ነይሩ። ኣብ ሓንቲ ክንረዳዳእ ዘይኽእለላ ዝብል ዝሓዝኳ ነቑጣ እንታይ ኣላ? ካብቲ ታሪኽ ክትዛረብ እንከለኻ እቲ ዓወት ናይ ታሪኽና ብዓወቱ ኩሉ እቲ ዘምፅኦ ፅቡቅ ሃገራዊ ናፅነት ብስቕ ኢልካ ዕሽልሽል ክሓልፍ ከም ዘይኽእል ምቅንጃው እውን ከም ዘየድልዮ ብዙሕ ንሰማማዓሉ እየ። ሓንቲ ዘላ እንታይ እያ? እዚ ኩሉ ገዝልታት ክሓልፍ ከሎ ናብ ክልቲኡ ገዝልታት ማለት እዩ። እንታይ ኢልካ ቅሱን ድኽመታት ነይሩ እዩ፣ ጉድለታት እውን ነይሩ እዩ ኢልካ። ስለዚ እቲ ጉድለት ክእረም፣ እቲ ፀፅቡቕ ከዓ እንደገና ክዓቢ ኣለዎ ዝብል መብርሂ ሂብካ ነርካ ይመስለኒ። ድኽመታት ድዩስ ገበነታት? ድኽመታት እንተ ደኣ ኮይኑ ቀሊል እዩ። እንድሕር ደኣ ገበን ኮይኑ ግን ከም ገበን መጠን ብሕጋዊ መልክዕ እዩ ክፍታሕ ዘለዎ ዝብል እምነት እዩ ዘለኒ። እሞ ኣብዚኣ ሲ ብኸምኣ ዶ ክትግለጽ ትኽእል እያ? ብድኽመታት ዶ ክትግለጽ ትኽእል እያ? እያ እታ ናተይ ሕቶ። የቐንየለይ። ወሪደ ኣለኹ። ይቕሬታ። ኦኬ፣ ሕቶታት በብክልተ ካብ ሕጂ እንድሓር ክምሕፀነኩም በብክልተ ክትሓቱኒ። ናብዛ ናትካ ድኽመታት ክብል ከለኹ፣ እቲ ድኽመት እንታይ እዩ ዝብል ሕቶ ኢኻ ክትመፅእ ነው። ኣነ ኮብቲ ናትካ ነጥቢ ድኽመታት ክብል ከለኹ ሲ ኣብቲ ሰውራ ብዙሕ ግዕዘይ ነይሩ እዩ፣ ኣይነበረን ኣይንብልን ኢና። ኣብቲ ግዕዘይ ዝነበረ ድማ መድረኽ መፂኡ ብሕጊ ዝረአ፣ ብሕጊ ክረአ ዝበለፀ ከም ዝኾነ ኣነ እውን ይኣምነሉ ማለት እዩ። ቅድሚ ሕጂ ኣብ ቃልሲ ክንጋደል ከለና ገበን ዝፈፀመ ፅባሕ ህዝቢ ኤርትራ ክሓትት እዩ፣ ኣብ ሕጊ ድማ ክቐርብ እዩ። ዋላ ነቲ ኩናት ሓድሕድ ዘሳውሩ ዝነበሩ እውን ኣብ ሕጊ ክቐርቡ እዮም፣ ህዝቢ ኤርትራ ክሓቶም እዩ፣ ደቀይ ኣበይ ኣለዉ ኢሉ ክሓትት እዩ እንዳበልና ንዛረብ ስለ ዝነበርና፣ እሱ ድማ ሓቂ ስለ ዝኾነ ክኸውን ከዓ ስለ ዝግብኦ መድረኽ ክንከፍት ክንክእል ኣለና። ሕጂ ከምዚ ዶ ከምዚ ዶ ምባል ገበን ድዩ ንዝብል ሕቶ፣ ቅትለት ገበን እዩ። ብሕፅር ዝበለ ቅትለት ገበን እዩ። ግን ኣብ ፍርዲ ቀሪቡ ብኩሉ መለክዒታቱ ተራእዩ ሕጋዊ ስጉምቲ ክውሰደሉ ዝበለፀ ይመስለኒ። ብውሕዱ ከማን እቶም ምእንቲ ሃገራዊ ቃልሲ፣ ምእንቲ ቃልሲ ኢሎም ነቲ ሰውራ መስመር ዘትሓዙን ዓብዪ ቃልሲ ከካይዱ ትፅቢት ዝግበረሎም ዝነበረ ተቃለስቲ ዝጠፍኡን ብውሕዱ እታ ቀዳመይቲ፣ እታ ዝወሓደት ስጉምቲ ከማን ስውኣት ተባሂሎም ክግለፁ ኣለዎም። ብወግዒ ማለት እዩ። ሰብ ኢልዎም ዘይኢልዎም ዘይኮነሲ ስውኣት እዮም፣ ግን ወግዓዊ መግለፂ ክወሃበሉ ክኽእል ኣለዎ። ሓደ። ካልኣይ፣ ዘቕትል ስጉምቲ ኸ ነይሩ ድዩ ኣይነበረን ንዝብል ሕቶ፣ እዚ እውን ብሕጋዊ መገዲ ተራእዩ ተመርሚሩ ነዚ ዝስከም ሓላፍነት ድማ ክህሉ ኣለዎ በሃላይ ኣነ። እዚ ድማ ሕጋዊ ዝኾነ ኣሰራርሓ ምኻድ ማለት ከዓ ቁኑዕ ይመስለኒ። ሕጂ ኣነ ዝፈፀምኮ ነገር እንድሕር ኣሎ፣ ቅድሚ ናፅነት ይኹን ድሕሪ ናፅነት ዝኾነ ሰብ ኣብ ሕጊ ከቕርበኒ ኣነ ድልው እየ። ግቡእ ካ እዩ። ንስኻ ከምዚኣ ጌርካና፣ ከምዚኣን ከምዚኣን ኢድ ነይርኳ፣ ኣብ ከምዚ ተሳቲፍካ፣ ዋላ ናይ ድሕሪ ናፅነት ክሳብ እዚ ኣነ ዝነበርኩሉ ግዜ እንድሕሪ ከምኡ ክብለኒ ዝኽእል ሰብ ኣሎ፣ መርሓባ። ምኽንያቱ ብሕጊ ተማእዚዘ ክኸይድ ስለ ዝደሊ። ኣነ ጥራይ ዘይኮንኩ ከዓ እቲ ካልእ ሰብ እውን ብሕጊ ተማእዚዙ ክኸይድ ዝደልዮ ስለ ዝኾንኩ፣ ህዝቢ ኤርትራ ድማ ነዚ መዕፀዊ መደምደምታ ስለ ዘይገበረሉ መደምደምታ ክገብረሉ ኣለዎ ዝብል ሓደ ካብቲ ቃልሲ ናተይ እዩ። እዚ ሕጂ ኣብዚ ብዙሓት ሰባት ነናህና ፍልልያት ክህልወና ይኽእል እዩ። ኣነ ግን ካብቲ ዝበልካዮ ዝተፈለየ እምነት የብለይን። መዛዘሚ ክግበሮ ክኽእል ሕጋዊ መድረኽ እዚኣ ጥራይ ክብል ዝደሊ። ህዝቢ ኤርትራ ድዩ መቕፃዕቲ ክውስን፣ ህዝቢ ኤርትራ ድዩ ምሕረት ክገብር፣ ንህዝቢ ኤርትራ ዝምልከት እዩ። መሊሰልካ ክኸውን ተስፋ ገብር። ካብ ሕጂ እንድሓር ግን በብክልተ ትሓቱኒ። እንድሕሪ ዘይመሊሰልካ ኮይነ ግን፣ ኣብታ ካልኣይቲ ቀዳማይ ምስ ሓተተት እታ ካልኣይቲ ኖ፣ ኖ፣ ኣብኡ ከለኻ፣ ኣብኡ ከለኻ፣ ኣሪገ እንድየ ክድቅስ ክኸይደ። ፅቡቕ ተረዳዲእና ኣለና። ምኽንያቱ ሲ መብዛሕትኡ እዋናት ንዕኡ ዝሽቅጥሉ ስለ ዝኾኑ ከምዚ ዝበልካዮ ገምጋም ዝግበረሉ እዋን ክንበፅሕን ኣብቲ ገምጋም ከዓ ልክዕ እቲ ሓቀኛ ዝኾነ ኣገባብ ሕጋዊ ዝኾነ ስርርዕ ሃልይዎ ብሕጊ መልሲ ክርከብን ገምጋም ክግበርን ኢና ንፅበ ዘለና። ንሱ ዘይተገብረ ዘሎ እዩ። የቐንየለይ። ኦኬ፣ ስማዕ ኣለኹ ክቡራት ኣሕዋት። ርእይቶ እያ ነይራ መስለኒ። ሕቶ ይነበረት እንታ ካልኣይ። ሕቶ ኣይኮነትን መስለኒ፣ ተዘይተጋጌ። ናብ ሕቶ ክንቅፅል ዶ? ናብ ሕቶ ክንቅፅል። ኦኬ፣ እወ፣ እወ፣ ርእየዮም ኣለኹ። ኣብ ሪጋ ነይሩ ወሪዱ ኣሎ። ኣነ እውን ሓንቲ ሪጋ ክሓትት ኢለ ነይረ ሰሪሐ ነይረ። ኣብኡ ከለኹ ክልተ ሕቶ ናተይ ክሓትት ክቡር ጋሻና ትሰምዓኒ እንተለኻ። ክልተ ሕቶ ክሓትት እየ ኣብኡ ከለኹ። እወ፣ ማይ ድሕረይ ኣለኻ። እስማዕ ኣለኹ። ሶሪ ማይ፣ ኣንተ ወይ ክሓትት ኢለ እንደ ኢደ ኣልዒለ ነይረ። ከም ኣድሚን መጠን መርሕ ስለ ዘለኹ ነዚ ገዛ ግን ኣቐዲመ እየ ክሓተት ነይርኒ። ኦኬ፣ ታንክ ዩ። ኣነ ኣንተ ወይ ኣብቲ መጀመርታ ዝነበረ ጽቡቕ መግለጺ፣ በቲ ናይ ነዚ ቃልሲ ብሽፍትነት ምግላጽ፣ ካልእ ካልእ እውን ሰፊሕ ዝኾነ መግለጽን ኣብነታትን ይቐርብ ነይሩ። ኣብዚ ናትና ግዜ እዚ፣ ኣብዚ እዋን እዚ ኸዓ፣ እዚ ብውልቀ ሰባት ዝኸይድ ዝነበረ ተርእዮታት እዩ ነይሩ። ክሳብ ማዕረ መጻሕፍቲ ይጸሓፍ ነይሩ፣ ምቅንጃው ገድሊ ዶ ገለ እናተባሃለ፣ ብገለ ገለ ውልቀ ሰባት። ቀጺሉ እውን ኣብዚ ፓልቶክ ሓደ ከም ክስታይ ተወሲዱ፣ እቲ ምቕንጻል ናይቲ ሰውራ፣ ነቲ ሰውራ፣ ነቲ ገድሊ፣ ሶሪ፣ ሓንሳ ኣስተኻገብራ፣ ንዕኡ ንምቕንጻል ኢሉ ዝተኻየደ፣ ብውልቀ ሰባት እውን ዝኸይድ ዝነበረ፣ ሕጂ ፖለቲካዊ ፎረም ሒዙ፣ ሓደ መልክዕ ሒዙ፣ ሓደ ውዳበታት ሒዙ፣ ነዚ ውዳበታት እዚ እውን ኣብቲ ናይ ደንበ ተቃውሞ ቀጽሪ ምህላው፣ ብኸመይ ክስታይ ክኸውን ይኽእል? ነዚኣ ብፍኑ ብውልቀ ሰባት ዝኸይድ ነበረ፣ ሕጂ ግን ብዝተወደበ መልክዕ ሓደ ፎሩም እንዳሓዘ ዝኸይድ ዘሎ፣ እዚ ንሰውራ ኤርትራ፣ ነቲ ቃልሲ ንምቕንጻል ኢሉ ንዕኡ ሓንቲ ከም ሕቶ፣ ኣብዚ ሓደገኛ ናቱ ወይ ከዓ ናቱ እንታይ ብልጫታት ክህሉ ይኽእል ድዩ? ምስቲ ታሪክ ዝገለጽካዮ ጉድኣት በዝሕ እዩ ዝቐረበ። ብዝያዳ ግን ፖለቲካዊ ክስታይ ምስ ሓዘ እንታይ ክስታይ ኣለዎ ሚዛን? እታ ካልኣይቲ ሕቶ፣ በዚ ብወገን ካብ ጎዶ ዝመጽእ፣ ካብ ኢትዮጵያ ተበጊሱ ዝመጽእ ፖለቲካዊ ርድኢት፣ ብፍላይ ናይዚ ሓድሽ ወለዶ መንእሰይ፣ ገለ ቁሩብ ክስታይ ኣሎ። ንሱ ኸዓ፣ እቲ ናይ ትማሊ ዝነበረ ቃልሲ ሰውራ ኤርትራ፣ እሱ ኣምሓሩ እዮም ከምኡ ገይሮሞ ዝበሃል ትርኢ፣ ይረአ እዩ። ኣምሓሩ እዮም ትማሊ ፈጺሞም፣ ተጋሩ ይኮኑን ገለ እንዳበልካ እውን ነቲ ታሪክ ካልእ ዓይነት ክስታይ ንምትሓዝ፣ ዳርጋ ዝተመሳሰለ ሕቶ እያ ዘቕርባ ዘለኹ፣ ግን ክፈላለየን ፈቲና፣ I hope ተረዲእካ ንክትኸውን ጋሻና። ነዚአን ፖለቲካዊ መርዚ ኣለወን ኖ። That's why ከዓ ኣብዚአን ቁሩብ ስፍ ዝበለ መረዳእታ እንድሕር ክትፈኒ ክኢልካ ጽቡቕ ነይሩ። ታንክ ዩ። ማይክ ንጋሻና። ሕራይ፣ እንታይ ክብል ደሊ? ኣንቶይ ረሲዐ ሓድነትና ንስኒትና.com፣ መርሓባ፣ ርሑስ ሓድሽ ዓመት። ከምቲ ንኩሎም ርሑስ ሓድሽ ዓመት ዝበልኩኹም ሩም፣ ንዕኦም እውን ርሑስ ሓድሽ ዓመት፣ ካልኦት ዝተረፉ ዘለዉ እውን ርሑስ ሓድሽ ዓመት። ዓመትና ክትከውን ድማ በዓል ሙሉእ ተስፋ እየ። ኣጆኹም ኣጆና ጥራይ ክብል ዝደሊ። ኣብቲ ናይ ሓይሊ መንእሰይ፣ እዞም ትብሎም ዘለኻ፣ ተወዳዲቦም ቃልሲ ከካይዱ ገለ ንዝብል ክስታት ቃልሲ ዕምሪ የብሉን። ምክንያቱ ስትራተጂ ዘይብሉ ቃልሲ፣ ክብርን ሕብረተሰብ ዘይፈልጥ ቃልሲ፣ ካብ ሕብረተሰብ ዝወፀ ትርግታ ህዝቢ ዘየንብብ ቃልሲ፣ ቃልሲ ኣይኮነን። ውዳቤ ክግበር ይኽእል እዩ። ልክዕ ከምዚ ኣብ ደገ ዘሎ እቲ ውዳቤታት ሓሙሽተ 10 እንድሕር ኮይኖም ውድብ ኢና እዮም ዝብሉ። ዋላ ኣብቲ ኩሉ እቲ ደንበ ተቃውሞ ከምኡ ስለ ዝኾነ ገምጋም ከዓ ስለ ዘይገብር ነቲ ቃልሲ እውን ሕንፃፃት ሓንፂፁ ስለ ዘይስዕቦ፣ ንዘለኣለም ጋማን ጋማን እዩ ዝብል ዘሎ። ስጉምቲ ኣይሰጎምን እምበር ከም ግቡእ እዚ ቃልስና ኣብ ውሽጢ ኤርትራ ክበፅሕ ነይርዎ ኣብዚ ግዜ እዚ። እቲ ቃልሲ ድማ ክወዓዋዕ ነይርዎ። ሕጂ ናብቲ መልክዕ ሒዞም ክንቀሳቐሱ ንዝብል እቲ ቃልሲ ናይ ህዝቢ ኤርትራ ቃልሲ ስለ ዝኾነ፣ እቲ ድማ ህዝቢ ኤርትራ ስለ ዝኾነ፣ ኣብቲ መትከላትን ኣረኣእያታትን ናይቲ ህዝቢ ድማ ንጹር ስለ ዝኾነ፣ ክብሪ ሕብረተሰብ ዘይሕሉ ቃልሲ ኣብ ኤርትራ እውን ባይታ ክረክብ ኢልኩም ኣይትጸበይዎ። ኣነ ክነግረኩም ናይ ቃልሲ፣ ከም ናይ ቃልሲ ተመክሮ፣ እዚ ሕጂ ዘሎ ሕንፍሽፍሻት ኣብ 1974 ንከበሳ ክንመጽእ ከለና ኣስመራ ብምልእታ ተወቂዓ እያ ጸኒሓትና። ገሊኣ ተጋድሎ ሓርነት ትብል፣ ገሊኣ ህዝባዊ ግንባር ትብል፣ ኣብ ሓንቲ መኣዲ፣ ኣብ ሓንቲ ስድራ ቤት፣ ኣብ ሓንቲ መኣዲ ዳርጋ ኩላ ሕንፍሽፍሽ ኣትይዋ። ስድራ ቤት ንስድራ ቤት፣ ኖ፣ እቶም ኣብ በረኻ ዝነበርና ኣሕዋት ዘይኮነ፣ እዚ ኣብ ውሽጢ ኣስመራ እቲ ስድራ ቤታት ንርእሱ እውን ተፈላለዩ ነይሩ። ዕላል ናይ ኣስመራ ዝነበሩ ናይ ትግርቲ ክዕልኹም ክእሉ እዮም። EP እንዳበሉ ፋሕፋሕ ኣትይዎም ነይሩ። እንታይ እዩ? እዚኦም እዮም ቁኑዓት፣ እዚኦም ኣይመከኑ፣ እዚኦም ናይ ኢትዮጵያ እዮም፣ እዚኦም ከምዚ እዮም፣ ኢትዮጵያውያን ኣለዎም፣ ከምዚ ገለ፣ እቲ ፕሮፓጋንዳ ነዊሕ ዘይከይድ ፕሮፓጋንዳታት ክካየድ ጸኒሑ። ግን ኣብ መወዳእታ ሓንቲ ነጥቢ ነቲ ህዝቢ ተስምሮ ነይራ። እታ ነጥቢ ድማ ነንሕድሕድኩም ክትዋግኡ የብልኩም። ክልተ ኣሕዋት ስለምንታይ ክዋግኡ ንዝብል ሕቶ፣ እዚኣ ሕጂ ሓንቲ ዓባይ ነጥቢ እያ። ነዚኣ ዝሰገረ ድማ ክንጸል ከም ዝኾነ ንጽርቲ እያ ነይራ። ኣብዚ ግዜ እዚ ነገር እንዳበርሀ መጺኡ። ብድሕሪኡ ኢትዮጵያ ወፍሪ ምስ መጸት ድማ ንኢትዮጵያ ኣብቲ ዝግበር ዝነበረ ግጥም ምስ ኢትዮጵያ ሓድሽ ነገር መጺኡ ሽዑ። እቲ ኩሉ ህዝቢ ዝዛረቦ ዝነበረ ድማ እንደገና ኮማስዖን ክሳብ ክንደይ ሓደገኛ ምንባሩን ክርዳእ ክኢሉ ማለት እዩ። እቲ ሰብ ሕጂ ኣብቲ ግዜ እቲ ከይጠቐስኩ ክኸዓል ዘይደሊ፣ እቶም ጉኑናት ሰባት ዝነበሩ ናይቲ ግዜ እቲ ካብ ህዝባዊ ሓይልታት ኢሳያስ ኣፈወርቂ እንዳበሉ ዝስዕስዑ፣ ካብ ተጋድሎ ሓርነት ድማ ሳራ መኮነን ትበሃል ነራ። ሳራ መኮነን እንዳተባህለ ኣብ ኣስመራ ሳዕስዒት ገለ መልታት ካልእ ነገር ነይሩ። እታ ሳራ መኮነን ትበሃል ሽዑ ሽዑ ኣብቲ መወዳእታ ናይ 74 መጀመርያ 75 ናብ ኢትዮጵያ ኣትያ፣ ኣብ ሬድዮ ኢትዮጵያ ክትዛረብ ጀሚራ። ስለዚ እዚ ንዘረባ ዘረባ ብዙሕ ክዝረብ ይኽእል እዩ፣ ግን ህዝቢ ዘይነቕሐ ይመስሎም ኣሎ። እንታይ ማለት እዩ? ሕጂ ንህዝቢ ምንዓቕ ቅኑዕ ኣይኮነን። ኣበይ በፂሕካ ኢኻ? እንታይ ትፈልጥ ኢኻ ንህዝቢ ትንዕቕ? ኣብዚ ኣንቶይ እቲ ማይክሮፎን ቁሩብ ክስታይ ገይሩኒ እምበር፣ ብዛዕባ ፋሉልነት ከም ኣምር፣ ፋሉልነት፣ ኣናርኪዝም እንታይ ማለት ከም ዝኾነ፣ እንታይ ሓደጋታት ከም ዘምፅእ ኣብ ሰውራታት፣ ኣብ ቃልሲ ናይ ሰውራታት፣ እዚ ሕጂ እዞም ፋሉላውያን ዝብልዎ ዘለዉ፣ ኣብ ኤርትራ እዞም ሕጂ ክወዳደቡ ዝፍትኑ ዘለዉ ፋሉላውያን፣ ኣናርኪስት ማለት እዩ። ካብ ስርዓት፣ ካብ ዝኾነ ውልቃዊ ናጽነት ተዘይኮይኑ፣ ሕግን ስርዓትን ዘይቅበሉ እንዲዮም፣ ወይ ክብርን ልምድን ናይ ሕብረተሰብ ዘይኣምኑ ስለ ዝኾኑ፣ ነዊሕ ክኸዱ ኣይክእሉን እዮም። ምኽንያቱ ታሪኽ ሰውራታት ኣብቲ መጀመርያ ግዜ ናጽነት ተባሂሉ ፋሉልነት ሓደ ዓቢ ፍልስፍና ተወሲዱ ሰዓብቲ ረኺቡ ነይሩ እዩ። ድሕሪ 1871 ናይ ፓሪስ ኮሚን ግን ፋሉልነት ክሳብ ክንደይ ሓደገኛ ምዃኑ ነቲ ናይ ፓሪስ ኮሚን፣ እቲ ናይ መጀመርያ ኮማዊ ምምሕዳር ኣብ ዓለምና ዝተራእየ ን2 ወርሒ ዝጸንሐ ዓቢ ኣስተምህሮ ዝሃበ ንዓለም፣ እዚ ሕጂ ኣብ ዓለምና ዝካየድ ዘሎ ናይ ኮሚን ምምሕዳራት ሽዑ ካብቶም ቀንዲ ነቲ ውድቀት ዝኾኑ ፋሉላውያን እዮም ነይሮም። ፋሉላውያን ክሳብ ክንደይ ሓደገኛታት ምዃኖም ድማ ካብቲ ግዜ እቲ ፋሉልነት ኣዕናዊ ምዃኑ እንዳተጋህደ ክመጽእ ጀሚሩ ማለት እዩ። ስለዚ እዚ ፋሉላዊ ባህርታት ህዝቢ ኤርትራ ጸቢቑ፣ ጸቢቑ፣ ጸቢቑ ንህዝቢ ኤርትራ ንዕቀት እዩ። ህዝቢ ኤርትራ ኣይነቕሐን ኢሎም ዝዛረቡ ሰባት እኮ እዮም። ዋላ እቲ ተጋዳላይ ዝጋደል ዝነበረ ህይወቱ ንኽውፊ እንዳደበለ ዝኣቱ ዝነበረ ኣይነቕሐን እንድሕር ዝብልዎ ኮይኖም፣ ልክዕ ከምቲ ኣምሓሩ ዝብሉና ዝነበሩ ሓሽሽ ሰትዮም እዮም ዝዋግኡና፣ ከምኡ ዓይነት ግልባጥ ናይቲ ሓደ ሰልዲ ማለት እዩ። ስለዚ እዚ ኣነ ብዙሕ ሓደገኛነቱ ኣይረኣየንን እዩ። ኣብቲ መጀመርያ ነዚ ሰብ ቁሩብ ከዕሽዎ ፈቲኖም ነይሮም። ሰብ ግን ብዙሕ እንዳተማህረ፣ እንዳፈለጠ፣ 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 እዚኦም ድማ ጎተቲ ኣዕነውቲ ምዃኖም እንዳተረኣዩ ከይዶም። ሰብ እንዳለ፣ ምኽንያቱ እቲ ፖለቲካኻሲ ይሸየጠልካ ድዩ ኣይሸየጠልካን? ኣይሸየጠሎም እዩ። ብዙሕ ዘሰክፍ ከዓ ዘሎ ኣይመስለንን። ምቅንጃው ገድሊ ተባሂሉ፣ እቲ ምቅንጃው ገድሊ ኣነ ካብ መጀመርያ ኣፈልጣ ነይረ። እዛ ምቅንጃው ገድሊ ብዙሕ ዘስተብሃልኩላ ነገር ነይራ። ምኽንያቱ እታ ቃልሲ ከም ዘይተድሊ ናብ ከምኣ ንምብጻሕ እያ ነይራ። ቃልሲ ኣይተድልን። እቲ ዮሴፍ ገብረሂወት ዝበሃል ዋላ ሓደ ኣሎ፣ ነታ ምቅንጃው ገድሊ ዘቀናብራ ዝነበረ፣ መወዳእታ ቃልሲ ኤርትራ ቁኑዕ ኣይነበረን ኣብ ምባል፣ ምስ ኢትዮጵያ ይሕሸና ኣብ ምባል ኣንድነታዊ ኮይኑ ረኺብናዮ። ስለዚ ከይዶም ከይዶም ኣታ ናይ መወዳእታ ሽቶኦም ትቕላዕ ስለ ዝኾነት ዘሰክፍ ነገር የብልናን ማለት እዩ። ድምፂ ክገብር ግድነት እዩ። ሕጂ ናይ ጥርሑ ጎረበኛ ድምፂ ድማ ብዙሕ ከሰክፈና የብሉን። ምኽንያቱ ኣብ ህዝቢ ኤርትራ ምትእምማን ጥራይ ዘድሊ። ኣነ ህዝቢ ኤርትራ ዕድል ስለ ዝሰኣነ፣ ህዝቢ ኤርትራ ዕድል እንድሕር ረኺቡ ንኹሉ ነገር ከመይ ገይሩ ከም ዝኣልዮ ናቱ ብልሓትን ኣካይዳን ኣለዎ። እዞም ዘይነቕሑ ክፋላት ናይቲ ሕብረተሰብ ከም ጥርሑ ገረወኛ ዋጭጭ ዝብሉ ዘለዉ ግን ግዝያውያን እዮም። ኣነ ዘሰክፍ ነገር ዋላ ሓንቲ ዘለዎ ኣይመስለኒ ማለት እዩ። እንዳደኸሙ ድማ እንዳተነፀሉ ይኸዱ ኣለዉ። ኩሉ ሰብ ዝሕቆም ኣሎ። ኣብቲ መጀመርያ እዮም እንታይ ዝበሃል ዘሎ ሰብ ከማን ተደናጊሩ እንታይ ኮይኖም እዮም ገለ መልታት ትብል ነይሩ። ሕጂ ግን ተልእኾኦም እውን እንዳተረድኦ ስለ ዝኸደ መን እዩ ድሓር ኣብዚ ሓንቲ ክንፈልጣ ዘለና ድሕረ ባይታ ዝበሃል ነገር ካሎ እቶም ትማሊ ንህዝቢ ኤርትራ ደም ዘንብዑ ዝነበሩ ኩሎም ኣብ ደገ እዮም ዘለዉ። እዞም ደም ዘንብዕዎ ዝነበሩ ህዝቢ ኤርትራ ሎሚ ዕድል ረኺቦም ይዕንድሩ እዮም ዘለዉ። ህዝቢ ኤርትራ ግን ዝፈልጥ እዩ፣ ዘይፈልጥ ኣይኮነን። እታ ግዜ ምስ መፀት ድማ ብግብሪ ከርእያ እዩ። ኣብታ ካልኣይቲ ሕቶ ብዛዕባ እዚ ኣምሓሩ እምበር ተጋሩ ኣይኮኑን ገለ መልታት ዝብል ሓደ ክንፈልጦ ዝግባኣና ታሪክ ሓቂ ኣሎ። ትግራዎት ኣብ ኤርትራ ተሰዊኦም፣ ኤርትራውያን ድማ ኣብ ኢትዮጵያ ተሰዊኦም። ኣብቲ ቃልሲ ናይ ሓባር ምትሕጋዝ ነይሩ እዩ። ኣብቲ ናይ ሓባር ምትሕጋዝ ድማ ተኸፊሉ እዩ ዋጋታት። ነቲ ልኡላውነት ናይ ኤርትራ ኣብ ምእማን እውን እቲ ኣብ ስልጣን ዝመፀ ናይ ኢህወደግ ዝበሃል ጉጅለ ኣሚኑ ስጋዕ ሕጂ እውን ብመትከል ሒዝዎ ከይድ ኣሎ። እቶም ኣብ ወያነ፣ ኣብ ውሽጢ ወያነ ዝነበሩ ፀረ ህዝቢ ኤርትራ ኣብ ዝተፈላለየ ግዜ ነቲ ኣብ መንጎ ኤርትራን ኢትዮጵያን ዝነበረ ዝምድናታት ዝዓናቕፉ ዝነበሩ ኣብ መወዳእታ ብዕሊ እቲ ንወስዶ ዝነበርና ስጉምቲ ጌጋዩ፣ ኤርትራ ናፃ ክትከውን ኣይነበራን ዶ ገለ መልታት ገለ ዝብል ዓው ኢሎም ዝዛረቡ ትግራዋት ኣለዉ። ካብ ናይ ወያነት ውድብ መራሕቲ ዝነበሩ ማለት እዩ። ተዛሪቦም ኣይተዛሪቦም ግን ዘሰክፍ ነገር የለን። ምክንያቱ ከምቲ ዓንተ ዝበልኩም ኣውቂ ቢያቲ ኣይኮነን ተዋሂቡና ናፅነት። ህዝቢ ኤርትራ ናፅነቱ ከምቲ ኣቦይ ወልደኣብ ዝበሎ ህዝቢ ኤርትራ ዘውዲ ብገዛእ ቅልፅሙ ደፊኡ እሞ ነዚኣ ዝትንክፋ ወይልኡ ዝበልዋ ጌና ናፅነት ከይመፀት ከላ ንሳ ወይልኻ ነዛ ዘውዲ እዚኣ ትደፍኣ ትትንክፋ ስለ ዝነበረት ግዜ እቲ ኣሚኖም ኣይኣሚኖም እቲ ቅልፅም ህዝቢ ኤርትራ ኣምሲዎ እዩ። ነዚ ዘይኣምን ድማ ኣብቲ ግዜ እቲ ኣብ ቦትኡ ስለ ዝነበረ እቲ ዓቕምን ብቕዓትን ናይ ጅግንነትን ኤርትራውያን ኣብ ክበፅሖ ዝኽእል ዋላ ሓንቲ ነገር ኣይነበረን። ሕጂ ኸ ኣነ ዓንቶይ ደጋጊመ ዝዛረብ ነይረ። ንዝኾነ ነገር ተኸባቢርካ ሕድሕድ ከይተኣታተኻ ጥራይ ትጓዓዝ። መትከልካ ክትፈልጥ ኣለካ፣ ስልትኻ ከዓ ክትፈልጥ ኣለካ። ኢትዮጵያ ኣብዚ ቃልሲ ናይ ኤርትራውያን የርብሖም ዶ? ወ የርብሖም። ሰላም ድሕሪ ኮይና ኤርትራ እኮ ንሶም እውን ረብሑ እዮም። የርብሖም እዩ። ምክንያቱ ሰላም ገይሮም ምሳና ብጉርብትና፣ ብፅቡቅ ጉርብትና ገለ መልታት ንቁጠባዊ ምዕባለ ድዩ ንፀጥታን ሰላምን ናይቲ ህዝብታት የርብሖም እዩ። ንሕና ክንረብሕ ዶ? ወ ንረብሕ ወ። ስለዚ በብረብሓኻ ትገብሮ ዝምድናታት ክህሉ ይኽእል እዩ። ኣብታ ቀንዲ ነጥቢ ኣትየ ክዛረብ ግን መሰረታዊ ፀላኢኻ ምፍላጥ ኣገዳሲ እዩ። ንሕና ፀላኢና እቲ ገፋዒ መላኺ ዘሎ ስርዓት እዩ። ንሕና ድማ እቶም ጭቁናት ኢና። እዞም ጭቁናት ድማ ነቲ ገፋዒ ስርዓት ክንኣሊ ኣለና። ድሕሪኡ ፖሊሲ ናህና ከመይ ጌርና ምስ ዝተፈላለያ ሃገራት ንኸይድ ንሕና ኢና ንሕንፅፆ። ህዝቢ ኤርትራ እዩ ዝሕንፅፆ። ህዝቢ ኤርትራ ድማ ነዚ ኣተሓሕዛ እዚ ብቕዓት ኣለዎ፣ ዓቕሚ ኣለዎ። ኤርትራውያን ሲ ካብዚ ኣብ ካልእ ዓለም ዝረአ ዘሎ ካብኡ ንላዕሊ ክኸይድ ዝኽእል ዓቕምታት ኣለዎም። እዚ ዓቕሞም ዕቑር ዓቕሚ ናይ ኤርትራውያን ግን ክበራበር ቦታ ስኢኖም። ስለዚስ ኣነ ዘሰክፍ ነገር ብዙሕ ዘሎ ኣይመስለንን። ኣብታ ዓንቶይ ግን ገሊፀ እያ። እዚ ዝካየድ ዘሎ ናይ ፀረ ሃገራውነት ቀሊል ከም ዘይኮነ፣ ቀሊል ከም ዘይኮነስ ክንርዳእ ክንክእል ኣለና። ስለዚ እዞም ኣብ ደገ ዘለና ከዓ ብዝያዳ ዝፀልወና ከይንዕሾ ድማ ክንጥንቀቕ ኣለና። ስለዚ እቲ መልሲ ናተይ ርእይቶ እየ ዝህበካ ዘለኹ። እቲ መልሲ ድማ መትከል ናተይ ዝኣምነሉን ዝቃለሰሉን ህዝቢ ኤርትራ እውን ይኣምነሉ እየ ዝብሎን መትከል እየ ዝዛረብ ዘለኹ። ስለዚ ምስ ጎረቤት ሃገር ክህልወና ዘለዎ ዝምድና ኣብ ሕድሕድ ጣልቃ ዘይምእታውን ሓድሕድ ምክብባርን ማዕርነትን ዝተመርኮሰ ክኸውን ኣለዎ። ዘይሻራዊ ማዕርነታዊ ክኸውን ኣለዎ። በዚ ዝኾነ ዝምድናታት ክንገብር ንኽእል ኢና። ድሌት ከምዚ ኣለዎም ኢትዮጵያውያን እንድሕር ክንብል ኮይና፣ ድሌት ደኣ ክህልዎም ይኽእል እዩ። ድሌት ምህላው ግን ሕማቕ ኣይኮነን። እንታይ ማለት እዩ? ኩሉ ሰብሲ ነናቱ ኣረኣእያታት፣ ድሌት ናይ ናፅነት ብህዝቢ ኤርትራ ኣይተረጋግፁ እምበር፣ ብዙሕ ዓለም እኮ እቶም ንደርጊ ዝድግፉ ዝነበሩ ንኢትዮጵያ ዝሓሙላ ኣይደለይዎን እኮ እቲ ናፅነትና። ግን ስለምንታይ ከምኡ ደልዮም ኣይንብሎምን ኢና። ተግባርካ ጥራይ እዩ ዘረጋግፆ ንኹሉ። ሕጂ ንኣብነት ደቡብ ሱዳን ናፅነቶም ኣዊጆም፣ ሪፈረንዱም ገይሮም ናፅነቶም ኣዊጆም፣ ብዙሓት ኤርትራውያን ከለዉ ደቡብ ሱዳን ክፍለ ኣይነበራን ትብሉ። ምክንያቱ ኣረኣእያኦም እዩ፣ ኣረኣእያኦም እዩ። ኢሎም ኣይኢሎም ግን እቲ ህዝቢ ሱዳን ስለ ዝውስኖ ወሲንዎ እዩ ህዝቢ ሱዳን። ትልውጦ ነገር የለን። ኣረኣእያ ግን ክህልወካ ይኽእል። ስለዚ ሕጂ እውን ከምኡ ዝብል ኣረኣእያታት ኤርትራስ ብተዘዋዋሪ መገዲ ድዩ ኣጥሚና ዲና ከምዚ ጌርና ዲና ከምዚ ጌርና ዲና ብዙሕ ሜላታት ክመፅእ ይኽእል እዩ። ግን ህዝቢ ኤርትራ እዩ ዝውስኖ። ህዝቢ ኤርትራ ከዓ ነዚ ክብሪ ናይ ደቁ ኣየህስሶን። እዚ እምነተይ። ካብዚ ንላዕሊ ብዙሕ ክዛረብ ኣይክእልን እየ። ዝካየድ ዘሎ ቃልሲ ግን ብፅሞናን ብልቦናን ክንከታተል ክንክእል ኣለና። ማይክ ፍሪ።